ጎይታ እዩ። ሃሌሉያ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ሃሌሉያ። እግዚኣብሔር ኣምላኽና ህያው እዩ። እግዚኣብሔር ክብሪ ንህበካ ኣለና። ሃሌሉያ። እዛ መዓልቲ እዚኣ ካብ ጎይታ ስለ ዝኾነትና፣ ሃሌሉያ፣ ንእግዚኣብሔር ንባርኮ። ሃሌሉያ፣ እግዚኣብሔር ስምካ ንባርኮ ኣለና። ከማኻ ዝበለ ኣምላኽ የለን። እዛ መዓልቲ እዚኣ ስለ ዝሃብካና እግዚኣብሔር ንባርኸካ ኣለና። ሃሌሉያ። ኣሜን፣ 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 ኣሜን። ኣብ እግዚኣብሔር ተወኪልና ካብ ትማሊ ሎሚ በጺሕና። ኣብ እግዚኣብሔር ተወኪልና ትማሊ ሎሚ በጺሕና። ተስፋና እግዚኣብሔር እዩ፣ ተስፋና እግዚኣብሔር እዩ። ሃሌሉያ። ካብ ትማሊ ናብ ሎሚ ዘብጽሓና እግዚኣብሔር፣ ዘመናትና ኩሉ ዓመታትና እግዚኣብሔር ዝተሰከመና፣ ሃሌሉያ። በኽናፍ ንስሪ ገይሩ ዝተሰከመና እግዚኣብሔር ስሙ ብሩኽ እዩ። ሃሌሉያ። ክበር የሱስ፣ ክበር የሱስ። እስኪ ንእግዚኣብሔር ንወድሶ። ሃሌሉያ። ብህይወት ምህላውና፣ ሃሌሉያ፣ ብሰላም ብሓጎስ ምውጻእና፣ ብሰላም ምስናይና፣ ሃሌሉያ፣ ካብ እግዚኣብሔር ስለ ዝኾነልና ንእግዚኣብሔር ክብሪ ይኹን። ሃሌሉያ። ተመስገን እግዚኣብሔር፣ ተመስገን። ሃሌሉያ፣ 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 ኢየሱስ ጎይታ ኢኻ። ኣብ እግዚኣብሔር ተወኪልና ትማሊ ሎሚ በጺሕና። ኣብ እግዚኣብሔር ተወኪልና ትማሊ ሎሚ በጺሕና። ተስፋና እግዚኣብሔር እዩ። ተስፍኡ እግዚኣብሔር ዝኾነ እስከ ሃሌሉያ። ተስፋና እግዚኣብሔር እዩ። ሃሌሉያ። ኣብ እግዚኣብሔር ተወኪልና ካብ ትማሊ ሎሚ በጺሕና። ተስፋና እግዚኣብሔር እዩ። ተስፋና እግዚኣብሔር እዩ። ኣብ እግዚኣብሔር ተስፋ ምግባር ክንደይ ሰናይ እዩ። ኣብ እግዚኣብሔር ምውካል ክንደይ ሰናይ እዩ፣ ኣሕዋተይ። ሃሌሉያ። ተስፍኡ እግዚኣብሔር ዝኾነ ኣይሓፍርን እዩ። ሃሌሉያ። ኦሆ፣ ሃሌሉያ። ተስፋና እግዚኣብሔር እዩ። ኣሜን፣ ኣሜን፣ ኣሜን። ኣብ እግዚኣብሔር ተወኪልና ኣብ ትማሊ፣ ካብ ትማሊ ሎሚ በጺሕና። ኣብ እግዚኣብሔር ተወኪልና ኣብ ትማሊ፣ ካብ ትማሊ ሎሚ በጺሕና። ተስፋና እግዚኣብሔር እዩ። ተስፋና እግዚኣብሔር እዩ። ሃሌሉያ፣ ሃሌሉያ። ተስፋና እግዚኣብሔር እዩ። ተስፋና እግዚኣብሔር እዩ። ተስፋና እግዚኣብሔር እዩ። ኣሜን፣ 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 ኣሜን። ተስፋና እግዚኣብሔር እዩ። ተስፋና እግዚኣብሔር እዩ። ስምካ ይባረኽ እግዚኣብሔር። ሃሌሉያ። እግዚኣብሔር ሓይልናን መዝሙርናን እዩ። ሃሌሉያ። እግዚኣብሔር ሓይሊ ህይወተይ እዩ ኢሉ ቃል እግዚኣብሔር። ሃሌሉያ። ሃሌሉያ። ጸላእተይን ወደረኛታተይን ተኸበቡኒ፣ ንሓድሕዶም ተዛብዑ እሞ ወደቑ። ሃሌሉያ። ኲናት እንተዘለዓለኒ እምነት ኣለኒ፣ እግዚኣብሔር ኣብ ዳሱ ክሓብኣኒ፣ ኣብ ግልግልኡ ክኽውለኒ ይብል ቃል እግዚኣብሔር። ሃሌሉያ። እንታይ ይለዓለና ኣሎ ኣይፈልጥን። ሃሌሉያ። እግዚኣብሔር ግን ኣብ ግልግልኡ ሓብኣና። ሃሌሉያ። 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 ሃሌሉያ፣ ሃሌሉያ። እግዚኣብሔር ጓሳ ህይወትና እዩ። እግዚኣብሔር ጓሳ ህይወተይ እዩ። እግዚኣብሔር ሓይሊ ህይወተይ። እግዚኣብሔር ጓሳ ህይወተይ እዩ። ኣሜን። ኩሉ ግዜ ስራሕካ ገርመኒ፣ ኩሉ ግዜ ኢኻ ተደንቐኒ። ሃሌሉያ። ኩሉ ግዜ ስራሕካ ገርመኒ፣ ኩሉ ግዜ ኢኻ ተደንቐኒ። የሱስ ንስኻ ክትጥንቀቐለይ፣ ክትኮነኒ ጎይታይ ኣምላኸይ። ኣነ መን እየ? ቤተይከ እንታይ እያ? ክሳዕ ክንድዚ ዝራሕራሕካላ እናሓደረ የገርመኒ ካብ ሞት ምትራፈ። ኩሉ ግዜ ስራሕካ ገርመኒ፣ ኩሉ ግዜ ኢኻ ተደንቐኒ። ኩሉ ግዜ ሰላምካ ገርመኒ፣ ኩሉ ግዜ ኢኻ ተደንቐኒ። ሃሌሉያ፣ ሃሌሉያ። ኣየ ክንደይ ተዓዲለ፣ ኣየ ክንደይ፣ እዚ ኣበይ ይኾነለይ? ኣየ ክንደይ ተዓዲለ፣ ኣየ ክንደይ፣ ኣነ መን ጎይታ የሱስ ዝሞትካለይ? ኣየ ክንደይ ተዓዲለ፣ ኣየ ክንደይ፣ እዚ ጸጋ ካበይ ኮነለይ? ኣየ ክንደይ ተዓዲለ፣ ኣየ ክንደይ፣ ኣነ መን ጎይታ የሱስ ዝሞትካለይ? ኦሆ፣ ሃሌሉያ፣ ሃሌሉያ፣ ሃሌሉያ። ርእይ ኣቢልካ ክምለስ ኢለ፣ ልበይ ሰሊምካዮ ምሳኻ ውዒለ። ኣብ ጥዑም መዓር ጸባ ካብ ቅዱስ ሽቶ፣ የሱስ ዝብሉኻ ክንደይ ትፍቶ። ኣየ ክንደይ ተዓዲለ፣ ኣየ ክንደይ፣ ነዚ ዓቢ ጸጋስ ካበይ ኮነለይ? ኣየ ክንደይ ተዓዲለ፣ ኣየ ክንደይ፣ ኣነ መን ጎይታ የሱስ። ኣየ ክንደይ ተዓዲለ፣ ኣየ ክንደይ፣ እዚ ዓቢ ግሩም ጸጋስ ካበይ ኮነለይ? ኣየ ክንደይ ተዓዲለ፣ ኣየ ክንደይ፣ ኣነ መን ጎይታ የሱስ ዝሞትካለይ? ርእይ ኣቢልካ ክምለስ ኢለ፣ ልበይ ሰሊምካዮ ምሳኻ ውዒለ። ካብ ጥዑም መዓር ጸባ ካብ ቅዱስ ሽቶ፣ የሱስ ዝብሉኻ ክንደይ ትፍቶ። ተዓዲለ ኣየብለይ። ዝዓቢ ግሩም ጸጋስ ካበይ ኮንለይ? ኣነ ክንደይ ተዓዲለ ኣየብለይ። ጎይታ፣ ጎይታ የሱስ ዝሞትከለይ። ብሓቂ የሱሰይ ፍቕርኻ ግርም ናይ መስቀል ፍቕርኻ ኣዝዩ ግሩም እዩ። ብሓቂ የሱሰይ ፍቕርኻ ግሩም እዩ። ናይ መስቀል ስራሕካ ኣዝዩ ግሩም እዩ። ኩሉ ግዜ ስራሕካ ገርመኒ፣ ኩሉ ግዜ ኢኻ ተደንቐኒ። ኩሉ ግዜ ስራሕካ ገርመኒ፣ ኩሉ ግዜ ኢኻ ተደንቐኒ። ርእይ ኣቢለካ ክምለስ ኢለ፣ ልበይ ሰሊብካዮ ምሳኻ ውዒለ። ካብ ጥዑም መዓር ጸባ ካብ ቅዱስ ሽቶ፣ የሱስ ክብርኻ ክንደይ ትፍቶ። ርእይ ኣቢለካ ክምለስ ኢለ፣ ልበይ ሰሊብካዮ ምሳኻ ውዒለ። ካብ ጥዑም መዓር ጸባ ካብ ቅዱስ ሽቶ፣ የሱስ ዝብሉኻ ክንደይ ትፍቶ። ኩሉ ግዜ ስራሕካ ገርመኒ፣ ኩሉ ግዜ ኢኻ ተደንቐኒ። ኩሉ ግዜ ስራሕካ ገርመኒ፣ ኩሉ ግዜ ኢኻ ተደንቐኒ። ኩሉ ግዜ ስራሕካ ገርመኒ፣ ኩሉ ግዜ ኢኻ ተደንቐኒ። ፈተዎ እምበር ኣነስ በካ ኣይሰልክየለን ክባርኸካ። ስምካ የዕብዮ ይኹንካ ሞጎስ፣ ተኸበርካዮ ውሽጠይ ትሕጎስ። ኦ፣ ሃሌሉያ፣ ሃሌሉያ፣ ኣሜን። ብግርማ ብክብሪ ንየሱስ ዝመስሎ መን ኣሎ? መን ኣሎ? ኣበይ ኣሎ? ይዛረብ ተሎ ብግርማ ብክብሪ ንየሱስ ዝመስሎ መን ኣሎ? መን ኣሎ? ኣበይ ኣሎ? ብግርማ ብኽብሪ ንየሱስ ዝመስሎ መን ኣሎ? እቲ ሓያል ዓቢ ነገር ገይሩለዩ፣ መሲልዎ ኩሉ ውርደተይ። እቲ ሓያል ዓቢ ነገር ገይሩለዩ፣ ወሲድዎ ንኹሉ። እቲ ዓቢ ምረት ሰላመይ ነዊጥዎ፣ ነዊጥዎ። እቲ ዝኸብደኒ ጾር ወሲድዎ። ከመይ ይኾነሉ እቲ ናተይ ነገር ንጎይታ ይበር። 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 እቲ ሓያል ዓቢ ነገር ገይሩለዩ፣ ዘኪርዎ ንኹሉ። እቲ ሓያል ዓቢ ነገር ገይሩለዩ፣ ወሲድዎ ንኹሉ ውርደት። እቲ ዓቢ ምረት ንሰላመይ ነዊጥዎ፣ ነዊጥዎ። እቲ ዝኸብደኒ ጾር ወሲድዎ። ከመይ ይኾነሉ ናተይ ነገር ንጎይታ ይበር። ከመይ ይኾነሉ እቲ ናተይ ነገር ንጎይታ ይበር። ከመይ ይኾነሉ ናተይ ነገር ንጎይታ ይበር። ከመይ ይኾነሉ እቲ ናተይ ነገር ንጎይታ ይበር። መን ኣሎ፣ ኣበይ ኣሎ ይዛረብ ዘሎ? ብግርማ ብክብሪ ንየሱስ ዝመስሎ። ሃሌሉያ። መን ኣሎ፣ ኣበይ ኣሎ ይዛረብ ዘሎ? ብግርማ ብክብሪ ንየሱስ ዝመስሎ። ሃሌሉያ። የለን ዝመስሎ ንእግዚኣብሔር። ሃሌሉያ። ትንግስ ጎይታ ይንበር። ሃሌሉያ። ጎይታ ይንበር። ሃሌሉያ፣ ሃሌሉያ፣ ሃሌሉያ። ዝስከመና እግዚኣብሔር፣ ዝረድኣና እግዚኣብሔር። ሃሌሉያ። ስሙ ብሩኽ ይኹን። እግዚኣብሔር ይመስገን። ብዝሓለፍናዮ ጎደናታት ኩሉ ዝረድኣና እግዚኣብሔር፣ ምሳና ኮይኑ ዝድግፈና። ሃሌሉያ። ከም ሰብ ዘይኮነ፣ ኩሉ ግዜ ኣብ ጎንና ዝኾነ እግዚኣብሔር። ሃሌሉያ። ስሙ ብሩኽ ይኹን እግዚኣብሔር። ሃሌሉያ። ደጊምና ክንውድሶ ኢና ንእግዚኣብሔር። ሃሌሉያ። ነገራተይ ሓሊፈ ዝኸደሉ፣ ኩነታተይ ሰጊረ ዝኸደሉ፣ ኩነታተይ ሓሊፈ ዝኸደሉ፣ ንጸላእተይ ጥሒሰ ዝኸደሉ፣ መንፈሱ እንድዩ ኣብ ውሽጠይ ኮይኑ ዘለምልመኒ መመሊሱ። ቅብኣቱ እንድዩ ውሽጠይ ኮይኑ መመሊሱ መመሊሱ። ነገራተይ ገዲፈ ዝኸደሉ፣ ኩነታተይ ሰጊረ ዝኸደሉ፣ ኩነታተይ ሰጊረ ዝኸደሉ፣ ንቐጽርታት ዘሊለ ዝኸደሉ፣ መንፈሱ እንድዩ ኣብ ውሽጠይ ኮይኑ ዘፈጽመኒ መመሊሱ። ተገኒሑ ብሓያል ስም የሱስ፣ ኣየስተማንዩ መገደይ ጎዶ፣ ጎይታ ህይወተይ ኣባይ ዘሎ፣ ኣይጸልምን እዩ መንፈስ ተግኑ፣ ጎይታ ህይወተይ ኣባይ ዘሎ። ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ መንፈስ ቅዱስ ኣሎ ምሳይ፣ ኣይፈርህን እየ ኣሎ ምሳይ፣ ኣይፈርህን እየ ኣሎ ምሳይ፣ ከበርትዓኒ ኣሎ ምሳይ፣ ክድግፈኒ ኣሎ ምሳይ፣ ከበርትዓኒ ኣሎ ምሳይ፣ ክድግፈኒ ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣይፈርህን እየ ኣሎ ምሳይ፣ ከበርትዓኒ ኣሎ ምሳይ። ሃሌሉያ። ኣይሰጥምን እየ ምሳይ፣ ንቕድሚት እዩ ኩሉ መንገደይ። ከምቲ ዝመጾ እቲ ኣውሎ ንፋስ፣ ተገኒሑ ብሓያል ስም የሱስ፣ ኣየስተማንዩ መርከበይ ከቶ፣ ጎይታ ህይወተይ ኣባይ ዘሎ። ኣይሰጥምን እያ መርከበይ ከቶ፣ ጎይታ ህይወተይ ኣባይ ዘሎ። ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ መንፈስ ቅዱስ ኣሎ ምሳይ፣ ኣይፈርህን እየ ኣሎ ምሳይ፣ በይነይ ኣይኮንኩን ኣሎ፣ ኣይፈርህን እየ ኣሎ ምሳይ፣ ከበርትዓኒ ኣሎ ምሳይ፣ ክድግፈኒ ኣሎ ምሳይ፣ ከበርትዓኒ ኣሎ ምሳይ። ልዕሊ ልዕሊ ማዕበል ነቒለኒ፣ ኣውሎ ንፋስ መጺኡ ዘየፍርሀኒ። ልዕሊ ልዕሊ ማዕበል ነቒለኒ፣ ኣውሎ ንፋስ መጺኡ ዘየስጥመኒ። ቃል ኣሎኒ ዝተዋበኒ፣ ኣብ ልዕሊ ማያት ዘሰጉመኒ። ቃል ኣሎኒ ዝተዋህበኒ፣ ኣብ ልዕሊ ማያት ዘሰጉመኒ። ልዕሊ ልዕሊ ማዕበል ዘቒደኒ፣ ልዕሊ ዘየስጥመኒ። ልዕሊ ልዕሊ ማዕበል ዘቒደኒ፣ ኣውሎ ንፋስ መጺኡ ዘየስጥመኒ። ቃል ኣሎኒ ዝተዋበኒ፣ ኣብ ልዕሊ ማያት ዘሰጉመኒ። ቃል ኣሎኒ ዝተዋበኒ፣ ልዕሊ ማያት ዘሰጉመኒ። ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ መፍቀሪየይ ኣሎ ምሳይ፣ በይነይ ኣይኮንኩን ኣሎ ምሳይ፣ ኣይፈርህን ኣሎ፣ በይነይ ኣይኮንኩን ኣሎ ምሳይ፣ ክብርትዓኒ ኣሎ ምሳይ፣ ከናግፈኒ ኣሎ ምሳይ፣ ክፍውሰኒ ኣሎ ምሳይ፣ ከብርትዓኒ ኣሎ ምሳይ፣ ክድግፈኒ። ሃሌሉያ። ነገራተይ ሓሊፈ ዝኸደሉ፣ ኩነታተይ ሰጊረ ዝኸደሉ፣ ንጸላእተይ ሰጊሰ ዝኸደሉ፣ ንቐጽርታት ዘሊለ ዝኸደሉ፣ መንፈሱ እዩ ኣብ ውሽጠይ ኮይኑ ዘፈጽመኒ መመሊሱ። ቅብኣቱ ኣብ ውሽጠይ ኮይኑ ዘዘምረኒ መመሊሱ። መንፈሱ እዩ ኣብ ውሽጠይ ኮይኑ ዘዘምረኒ መመሊሱ። ኣይሰትምን ኣሎ እንዶ ምሳይ፣ ንቕድሚት እዩ ኩሉ መንገደይ። ከምቲ ዝመጾ እቲ ኣውሎ ንፋስ ተገኒሑ ብሓያል ስም የሱስ። ኣየስጥማን እዩ መርከበይ ከቶ፣ ጎይታ ህይወተይ ኣባይ። ኣይሰጥምን እያ መርከበይ ከቶ፣ ጎይታ ህይወተይ ኣባይ ዘሎ። ብሕብረት እስኪ ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ መንፈስ ቅዱስ ኣሎ ምሳይ፣ በይነይ ኣይኮንኩን ኣሎ ምሳይ፣ በይነይ ኣይኮንኩን። ከበርትዓኒ ኣሎ ምሳይ፣ ክድግፈኒ ኣሎ ምሳይ፣ ከለምልመኒ ኣሎ ምሳይ፣ ክመርሓኒ ኣሎ ምሳይ። ሃሌሉያ። ልዕሊ ልዕሊ ማዕበል ዘኺደኒ፣ ኣውሎ ንፋስ መጺኡ ዘየስጥመኒ። ልዕሊ ልዕሊ ማዕበል ዘኺደኒ፣ ዘስጥመኒ ቃል ኣሎኒ ዝተዋበኒ ኣብ ልዕሊ ማያ ዘሰጉመኒ ቃል ኣሎኒ ዝተዋበኒ ኣብ ልዕሊ ማያ ዘሰጉመኒ ቃል ኣሎኒ ዝተዋህበኒ ኣብ ልዕሊ ጸልማት ዘሰጉመኒ። ሃሌሉያ። ነገራት ሓሊፈ ዝኸደሉ ንኹነታተይ ሰጊረ ዝኸደሉ ንጸላእተይ ሓሊፈ ዝኸደሉ ንቐጽርታት ዘሊለ ዝኸደሉ መንፈሱ እዩ ኣብ ውሽጠይ ኮይኑ ዝፈጽመኒ መመሊሱ ቅብኣቱ እዩ ኣብ ውሽጠይ ኮይኑ ዘዘምረኒ መመሊሱ። ሃሌሉያ። የሱስ ጎይታ እዩ። ሃሌሉያ፣ ሃሌሉያ። እግዚኣብሔር ሰናይ እዩ። ሃሌሉያ። እግዚኣብሔር ኣሎ ምሳና፣ ኣማኑኤል ምሳና እዩ። እግዚኣብሔር ይመስገን። ሃሌሉያ። ብንሓልፎ ዘበለ ብዘለናዮ ኩሉ ኣማኑኤል ምሳና እዩ። እግዚኣብሔር ይመስገን። ኩሉ ግዜ ደስ ክብለና ይግብኦ። ሃሌሉያ። ከምቲ ቃል ኣምላኽ ዝብለና ብጎይታ ኩሉ ሳዕ ተሓጎሱ፣ ደጊመ ተሓጎሱ ይብለኩም ኣለኹ ኢሉ። ሃሌሉያ። ነገራትና ዝተፈላለየ ነገር ክኸውን ይኽእል እዩ። እግዚኣብሔር ግን ኣብ ቅድሚ ጎይታ ግን ኩሉ ጎልጎል እዩ። እግዚኣብሔር ይመስገን። ንጎይታ ዘይእዘዝ ሓይሊ የለን። እግዚኣብሔር ይመስገን። ማዕበላት ይኹን ኣውሎ ንፋሳት ይኹን ዝተፈላለየ ነገራት ይኹን፣ ሃሌሉያ፣ ቃል ኣለና ዝተዋህበና። ሃሌሉያ። ንኹሉ ነገራት ሰጥ ዘብል። ሃሌሉያ። ክብሪ ንጎይታ ይኹን። እግዚኣብሔር ይመስገን። ሃሌሉያ። ምስ ግዜና ክንከይድ ኢና። እግዚኣብሔር ይባረኽ። ናብ ቃል ኣምላኽ ክንከይድ ኢና። ጎይታ ይኽበር። ተባረኹ። ክብሪ ንኣምላኽ ይኹን። ኣምላኽና ኣዚና ነመስግኖ። በረኸት እግዚኣብሔር ይባረኽካ። ጽቡቕ ናይ ኣምልኾ ግዜ ንኣምላኽ ምዝማር፣ ንኣምላኽ ምምስጋን፣ ምምላኽ ኣዝዩ ሰናይ እዩ። ክብሪ ንእግዚኣብሔር ይኹን። ሕጂ ድማ ናብቲ ተዳልዩልና ዘሎ መኣዲ ቃል ጎይታ ክንከይድ ኢና። ኣብቲ ዝሓለፈ ግዜ ጀሚርና ደው ዘበልናዮ ኣብ ግብረ ሃዋርያት ምዕራፍ 13፣ ምዕራፍ 13 ካብ ጥቕሲ 42 ጀሚሩ ክሳዕ ጥቕሲ 52 ዘሎ ኢና ብቐጻሊ ንሪኦ ዘለና። ክብሪ ንኣምላኽ ይኹን። ክንጽሊ ኢና እሞ እግዚኣብሔር ቃሉ ክኸፍተልና፣ ምሳና ኮይኑ ክድግፈና፣ ነቲ ንሰምዖ ኣብ ውሽጢ ልብና ጎይታ ምእንቲ ክውቅጦ ክንጽሊ ኢና። ሓጺር ጸሎት። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣሎና። ኩሉ ክብሪ ተጠቕሊሉ ንኣኻ ይኹን። ኦ ጎይታ፣ ብኣኻ ኢና ንነብር፣ ብኣኻ ኢና እንወሳወስ፣ ብኣኻ ኢና ድማ ዘለና እሞ፣ እቲ ንምንባር ዝኸውን ጸጋ ኣባና ስለ ዘፍሰስካ፣ ንበሩ ስለ ዝበልካና፣ ጥዕናን ሓይልን ስለ ዝሃብካና፣ ኦ ጎይታ፣ ክብሪ ንበካ ኣሎና። ሕጂ ድማ፣ ኦ ኣምላኽ፣ ኣብ ኣጸድካ ተረኺብና፣ ንቓልካ ከፊትና ክንምርምሮ ከለናስ፣ ኦ እግዚኣብሔር፣ ብመንፈስ ቅዱስ ብርሃን ቃልካ ክተብርሃልና፣ ኣብ ውሽጢ ቃልካ ዝተሰወረ ምስጢር ክትገልጸልና እግዚኣብሔር፣ ካብቲ ትማል ዝነበርናዮ ሎሚ ሓደ ስጉምቲ ናባኻ ኣቢልና ክንቀርብ፣ እግዚኣብሔር ለውጢ ክንልወጥ፣ ብመንፈስ ቅዱስ ክንልወጥ፣ ናብ ምስሊ ወድኻ የሱስ ክርስቶስ ከም ተጻሒፉ ዘሎ ኣብ ጸጽባሕ እናተለወጥና ክንከይድሲ፣ እግዚኣብሔር ኣምላኽና ሎሚ ብመንፈስ ቅዱስ ክትረዳና፣ ብቓልካ ጌርካ እግዚኣብሔር ህያዋን ክትገብረና፣ ብቓልካ ጌርካ እግዚኣብሔር ጥበብ ክትበና፣ ብቓልካ ጌርካ እግዚኣብሔር ምስትውዓል ክትበና ጎይታ፣ ብቓልካ ጌርካ ንነፍስና ክትሓጽቦ፣ ወእግዚኣብሔር ጎይታ ሰራዊት ፍሉይ ነገር ኣብ ህይወትና ክትገብር ብስም ኢየሱስ ንጽሊ ኣሎና። ኩሎም ደቅኺ ካብ እግዚኣብሔር ዝተምሃሩ ክኾኑ እዮም፣ ሰላም ደቅኺ ኸዓ ዓቢ ክኸውን እዩ ኢልካ ንህዝብኻ እስራኤል ብነቢይ ኢሳይያስ ከም ዝበልካዮ ጎይታ፣ ሕጂ ድማ ካባኻ ክንመሃር ብእግዚኣብሔር ዝተምሃርና ክንከውን፣ እቲ ብእግዚኣብሔር ዝተምሃረ እዩ ናባይ ዝመጽእ ኢልካ ወዲ ኣምላኽ የሱስ ክርስቶስ ናባኻ ምእንቲ ክንጠብቕ፣ ንኣኻ ምእንቲ ክንፈልጠካ ስሙ እግዚኣብሔር ኣምላኽና ተዛረበና። ኩሉ ክብሪ ንኣኻ ንበካ፣ ምሳና ስለ ዘሎኻ ተመስገን። እዛ ምሸት እዚኣ ብርኽቲ ምሸት ግበረልና ብስም የሱስ፣ ኣሜን። ኣብ ዝሓለፈ ካብ ጥቕሲ 42 ስጋዕ 44 ዘሎ ርኢናዮ። ኣብቲ ዝረኣናዮ ኣብ ጥቕሲ 42 ጀሚሩ ስጋዕ 44 እቲ ሃዋርያ ጳውሎስን በርናባስን ኣብቲ ቤት መቕደስ ኣይሁድ ኣትዮም ቃል ኣምላኽ ምስ ተዛረቡ፣ ምስ ሰበኹ፣ ኣብ ኣንጾኪያ እተባህለት ናይ ጲስድያ ኣብ ንእሽተይ እስያ እትርከብ፣ ኣብኡ ክሰብኩ ከለዉ፣ እቲ መጀመርያ ስብከት ምስ ሰበኹ፣ ካብቶም ሰማዕቲ ኣውንታዊ ዝኾነ ምላሽ ከም ዝረኸቡ ኢና ርኢና ኔርና። እቲ ኣወንታዊ ምላሽ እንታይ ከም ዝመስል ክንሪኦ ከለና፣ እቲ ቀዳማይ፣ በቲ ስብከት ሃዋርያ ጳውሎስ እቶም ሰማዕቲ ኣዝዮም ከም ተሓጎሱ፣ ኣዝዮም ከም ተመሰጡ፣ ከም ዝፈተውዎ፣ መሊሶም ክሰምዕዎ ከም ዝደለዩ፣ እቲ ስብከት ናይ ጳውሎስ ንልቦም ከም ዝቐስቀሶ ርኢና ኔርና። እቲ ካልኣይ ዝረኣናዮ ኣወንታዊ ግብረ መልሲ ናይቶም ሰማዕቲ ኸዓ ክፈልጡን ክርድኡን ድላይ ከም ዘሕደረሎም፣ ፐርሲስተንት ከም ዝነበሩ፣ ብቐጻሊ ነቲ ቃል ኣምላኽ ክፈልጥዎ ደልዮምሲ ከም ዝደፍኡ፣ ከም ዝደለዩ፣ ንጳውሎስ ወፂኡ ካብቲ ቤት መቕደስ ክኸይድ ከሎ ንባርናባስ ደድሕሪኦም እግሪ እግሮም እናኸዱ እቲ ቃል ክሰምዕዎ ከም ዝደለዩ፣ ጽኑዕ ድልየት ከም ዝነበሮም ርኢና። እቲ ሳልሳይ ዝረኣናዮ ኸዓ ገለ ካብቶም ዝሰዓብዎም እሞ ነቲ ቃል ኣምላኽ እናሓተቱ ዝሰምዑ ሰባት ንየሱስ ክርስቶስ ጎይታ ህይወቶም ገይሮም ንሱ እዩ እቲ መሲሕ ኢሎም ዝተቐበልዎ ከም ዝነበሩ ርኢና። ብጸጋ ኣምላኽ ክጸንዑ መዓድዎም ዝብል እንታይ ማለት ምዃኑ፣ ነቶም ዝኣመኑ ብጸጋ ጎይታ ክጸንዑ፣ እቲ ምድሓኖም ብጽንዓቶም ከረጋግጽዎ፣ ከርእይዎ ከም ዝመዓድዎም ርኢና። እቲ ራብዓይ ኣወንታዊ ግብረ መልሲ ናይቶም ሰማዕቲ ኸዓ በታ ትመጽእ ዘላ ሰንበት ከኣ ደጊሞም ክሰምዕዎ ከም ዝደለዩ እሞ ብዘላ እታ ከተማ ኣብታ ትመጽእ ዘላ ሰንበት ሓደ እኳ ከይተረፈ ግልብጥ ኢሎም ኣብቲ ቤት መቕደስ ከም ዝመጹ ኢና ርኢና። ሕጂ ድማ ካብ 45 ኣትሒዙ ክሳዕ 52 ዘሎ ቃል እንተርኢናዮ፣ እቲ ኣሉታዊ መልሲ፣ እቲ ቅድም ኣወንታዊ መልሲ ዝነበረ ግልብጥ ኢሉ ኣሉታዊ መልሲ ክኸውን ከሎ ኢና እንርኢ። እቲ ቃል ከነንብቦ ኢና። ከምዚ ይብል ካብ ጥቕሲ 45፣ ኣይሁድ ነቲ እኩብ ሰብ ምስ ረኣዩ ቅንኣት መልኦም፣ እናተኸራኸሩን እናተጻረፉን ከኣ በቲ ጳውሎስ ዝብሎ ቃል ተኻትዑ። ጳውሎስን በርናባስን ከኣ ተቢዖም ከምዚ በሉ፣ ቃል ኣምላኽ ቅድም ንኣኻትኩም ክንገር ይግባእ ነይሩ። ካብ ደፋእኩምዎን ንናይ ዘለኣለም ህይወት ብቑዓት ከም ዘይኮንኩም ከኣ ብርእስኹም ካብ ፈረድኩም ከ፣ እግዚኣብሄር ክሳዕ ወሰን ምድሪ ንምድሓን ምእንቲ ክትከውን ነህዛብ ብርሃን ገበርኩኻ ኢሉ ኣዚዙና እዩ እሞ፣ እንሆ ገጽና ናብ ኣህዛብ ንመልስ ኣሎና። ኣህዛብ ከኣ እዚ ሰሚዖም ተሓጎሱ፣ ንቓል ኣምላኽ ድማ ኣመስገኑ። እቶም ንህይወት ዘለኣለም እተመደቡ ዘበሉ ኩላቶም እውን ኣመኑ። ቃል እግዚኣብሔር ናብ ኵላ እታ ሃገር በጽሐ። ኣይሁድ ግና ነተን ንእግዚኣብሔር ዝፈርሃ ሕፉራት ኣንስትን ነቶም ዓበይቲ ዓድን ኣነዓብዎም። ኣብ ጳውሎስን ኣብ ባርናባስን ድማ ስደት ኣልዓሉ። ካብ ወሰን ሃገሮም ከኣ ሰጐጕዎም። ንሳቶም ከኣ ተጐጓ እግሮም ነገፉሎም እሞ ናብ ኢቆንዩም ከዱ። እቶም ደቂ መዛሙርቲ ድማ ሓጐስን መንፈስ ቅዱስን መልኡ ኢሉ ሉቃስ የዘንትወልና። ኣብዚ ክፍሊ ጽሑፍ እዚ ካብቲ ኣብ ቀዳማይ ኣኼባ እተራእየ ጽቡቕ ግብረ መልሲ ፍልይ ዝበለ ኣሉታዊ ግብረ መልሲ ከም እተኸስተ እዩ ዝሕብረና። ኣብቲ ቀዳማይ ግዜ ከምቲ ዝበልክዎ ነቲ እተሰብከ ወንጌል ሓንጎፋይ ኢሎም ክቕበልዎ ከለዉ፣ ኣብቲ ካልኣይ ሰንበት፣ ኣብቲ ዝስዕብ ሰንበት ግና ብቕንኣትን ጽልእን ተቓውሞን ጸርፍን እዮም ነቲ ስብከት ሃዋርያ ጳውሎስ እተቐባበልዎ። መበገሲ እቲ ተቓውሞኦም እንታይ ከም ዝነበረ ክነግረና ከሎ ቅዱስ ሉቃስ እንታይ ኢሉና? ኣይሁድ ነቲ እኩብ ሰብ ምስ ረኣዩ ቅንኣት መልኦም ይብለና። እቲ ቅንኢ መበገሲኡ እቶም ካብ ዓሌት ኣይሁድ ዘይኮኑ ኣህዛብ ድማ ወንጌል ክሰምዑ ኣብቲ ቤት መቕደስ ስለ ዝመጹ እዩ። እቶም መራሕቲ ኣይሁድ ኣምላኽ ናይ እስራኤል ኣምላኽ እምበር ናይ ኣህዛብ ኣምላኽ ከም ዘይኮነ እዩ ዝመስሎም ዝነበረ። እቲ ቅዱሳት ጽሑፋት ከኣ ንኣይሁድ እምበር ንኣህዛብ ከም ዘይምልከቶም ገይሮም እዮም ዝወስድዎ ዝነበሩ። እቲ ብኣምላኽ እተኣመመ ምድሓን ድማ ንኣይሁዳውያን ጥራይ እምበር ንኣህዛብ ወይ ንዓለም እቲ ምድሓን ከም ዝኾነ ገይሮም ኣይወስድዎን እዮም ነይሮም። እቲ መሲሕ ክርስቶስ ንምድሓን ክግለጽ ከሎ ንምድሓን እስራኤል እምበር ንምድሓን ኣህዛብ ከም ዝመጽእ ገይሮም ኣይኣምኑን እዮም ነይሮም። ነቶም ዘይግዙራት ኣህዛብሲ ጥፍኣትን ኩነኔን እምበር ምሕረት ኣይምነዩሎምን እዮም ዝነበሩ። ክጠፍኡ ጥራይ እዮም ዝደልይዎም ዝነበሩ። እቲ ባህርያቶም ነህዛብ ምጽልኦም፣ ምድሓን ንእስራኤል እምበር ንኣህዛብ ምድሓን ኣይግባእን እዩ። ምሕረት እግዚኣብሔር ንእስራኤል እምበር ምሕረት እግዚኣብሔር ንኣህዛብ ነቶም ዘይግዙራት ኣይግባእን እዩ ዝብል ባህርያቶም ኣብ ህይወት ነቢ ዮናስ ጋህ ኢሉ ተቐሊዑ ክንሪኦ ንኽእል ኢና እቲ ባህርያቶም። ኣምላኽ ንነቢ ዮናስ ንሰብ ነነዌ ክንስሑ ንስሓ ክሰብከሎም ክምለሱ ምስ ለኣኾ ምሕረት ኣምላኽ ክረኽቡ ዮናስ ኣይደለየን፣ ድላይ ኣይነበሮን። ኣምላኽ ክፈርዶም ብሓዊ ሰማይ ገይሩ ክህምኾምን ከጥፍኦምን ንሰብ ነነዌ እዩ ድሌት ዮናስ ዝነበረ። ስለዚ ድማ ንስሓ ከይሰብከሎም ኢሉ ናብ ጠርሴስ ንነነዌ ክኸይድ ዝግብኦ ካብ ኣምላኽ ሃዲሙ ናብ ጠርሴስ ትበሃል ደሴት ወይ ከተማ ካብ ገጽ ኣምላኽ ክሃድም ከሎ ኢና እንርኢ። ኣብ መወዳእትኡ ኣምላኽ ብመገዱ ገይሩ ናብ ነነዌ ምስ ኣተዎ ንስሓ ሰቢኹሎም። እቶም ሰብ ነነዌ ልቦም ተሰይሩ ናብ ኣምላኽ ምስ ተመልሱ፣ ኣምላኽ ምሕረት ምስ ገበረሎም፣ ኣምላኽ ንሰብ ነነዌ ምሕረት ከም ዝገበረሎም ዮናስ ምስ ረኣየ፣ ኣምላኽ ከም ዝነሓፎም፣ እቲ ቁጥዑ ስሬት ከም ዝረኸበ ምስ ረኣየ ኣዝዩ ሓረቐን ኣንጸርጸረን። ሰብ ነነዌ ተነሲሖም ኣምላኽ ምስ መሓሮም፣ ነቢ ዮናስ ዝበሎ ኣብ ትንቢት ዮናስ ምዕራፍ 4 ካብ 1 ክሳዕ 3 ተጻሒፉልና ኣሎ ከምዚ ክብል፣ ግናኸ እዚ ንዮናስ ኣዝዩ ኣጉሃዮ፣ ኮረየ እውን። ናብ እግዚኣብሔር ከኣ ጸለየ፣ በለ ድማ፣ "ዎ እግዚኣብሔር፣ እልምነካ ኣለኹ፣ እቲ ኣብ ሃገረይ ከለኹ እተዛረብክዎስ እዚ ዶ ኣይኮነን? መሓርን ርሕሩሕን ንኹራ ደንጓይን በዓል ዓቢ ሳህልን ንእኩይ እትጠዓሰሉን ኣምላኽ ከም ዝኾንካ ስለ ዝፈለጥኩ፣ ስለዚ እየ ቀዲመ ናብ ተርሴስ ዝሃደምኩ። ሕጂ ድማ ዎ እግዚኣብሔር፣ እምበኣርሲ ሕጂ ካብ ብህይወት ምንባር ሙማት ይሕሸኒ እሞ ልምነካ ኣለኹ፣ ንነፍሰይ ካባይ ውሰዳ" ኢሉ ለሚኑ። ንምንታይ እዩ ዮናስ ክመውት ደልዩ "ቅተለኒ" ዝብሎ ዘሎ ንእግዚኣብሔር እንተ ኢልና፣ ኣምላኽ ንሰብ ነነዌ ስለ ዝመሓሮም። ስለዚ ካብዚ ተበጊስና እቶም እስራኤላውያን ኣብ ኣህዛብ ዝነበሮም ኣረኣእያ ከመይ ከም ዝነበረ ክንርኢ ንኽእል ኢና። እቲ ምሕረት ንዕኦም፣ እቲ ምሕረት ኣምላኽ ንዕኦም እምበር ንኣህዛብ ከም ዘይምልከቶም፣ እቲ ኪዳን ኣምላኽ ንዕኦም እምበር ንኻልእ ከም ዘይምልከት፣ እቲ ፍቕሪ ኣምላኽ ንዕኦም እምበር ንዕኦም ከም ዘይምልከት፣ እቲ ኣምላኽ ናቶም እምበር ናይ ካልኦት ከም ዘይኮነ፣ እቲ ምድሓን ንዕኦም እምበር ንኣህዛብ ከም ዘይምልከቶም ገይሮም እዮም ኣብቲ ርእሶም ዝሓስብዎ ዝነበሩ። መጽሓፍ ቅዱስ ግን ከምኡ ገይሩ ኣይምህርን እዩ። ስለዚ እዞም ኣብ ኣንጾኪያ ናይ ጲስድያ ዝነበሩ ኣይሁዳውያን ቅንኣት ዝሓዞም፣ ኣህዛብ ድማ ወንጌል ክሰምዑ ናብ ቤተ መቕደስ ስለ ዝወሓዙ እዩ። እቲ ምድሓን ኣምላኽ ንኣህዛብ ድማ ዘጠቓልል ምዃኑ ኣይኣምኑን እዮም ነይሮም። እዞም ጳውሎስን በርናባስን ወንጌል ዝሰበኹሎም ኣይሁዳውያን ከምቲ ዮናስ ዘርኣዮ ግብረ መልሲ እዮም ዘርኣዩ። ንስሓን ሕድገት ሓጢኣትን ነቶም ዝፍንፍንዎምን ዝጸልእዎምን ኣህዛብ ምስ ተሰብከ፣ ኣህዛብ ድማ ነቲ እተሰብከሎም ወንጌል ሓንጎፋይ ኢሎም ምስ ተቐበልዎ፣ ማለት ንየሱስ ወዲ ኣምላኽ ንሱ ክርስቶስ እዩ ኢሎም ስለ እተቐበልዎ፣ ምድሓን ኣምላኽ ከኣ ስለ ዝረኸቡ፣ እዚ ምስ ረኣዩ ኣዝዮም ቀንኡ፣ ብሕርቃን ድማ ነደዱ። ከምቲ ኣቐዲምና ኣብ ቀዳማይ ክፍሊ ግብሪ ሃዋርያት መጽናዕትና ዝረኣናዮ፣ ኣብ ግብሪ ሃዋርያት 5ይ ምዕራፍ ጥቕሲ 17፣ እቶም ኣብ የሩሳሌም ዝነብሩ ሳንሂድረን ዝበሃሉ ኣይሁዳውያን፣ እቶም ህዝቢ ንሃዋርያት ስለ ዝሰዓቡ ቅንኣት መሊእዎም ብነድሪ ኣንጻር ሃዋርያት ዝተላዕሉ፣ ሕጂ ድማ ኣብዚ ክፍሊ እዚ ከምኡ እቶም ኣይሁዳውያን ቅንኣት መሊእዎም ብነድሪ ኣንጻር ጳውሎስን በርናባስን እዮም ተላዒሎም። ብቕንእን ሕርቃንን ብነድርን ተላዒሎም ድማ ነቲ እኩብ ህዝቢ ኣንጻር ሃዋርያት ክለዓዓል ቀስቀስዎ። ነቲ ሃዋርያት ዝምህርዎ ዝነበሩ ቃል ሓቂ፣ ቃል ኣምላኽ ድማ ኣንጻሩ ክትዕን ጸርፍን ጀመሩ፣ ክከራኸሩ ጀመሩ። እቲ ቃል ኣምላኽ ክነግረና ከሎ ኣብቲ ዘንበብናዮ ሉቃስ ነጊሩና ኣሎ። እናተኸራኸሩን እናተጻረፉን ከኣ በቲ ጳውሎስ ዝብሎ ቃል ተኻትዑ ይብለና። እዚ ኣብዚ ሓረግ እዚ እናተኸራኸሩ ኢልዎ ዘሎ ቃል ካብቲ ኣንቲሌጎ ዝበሃል ቃል ግሪኽ እተተርጎመ እዩ። ዘስምዖ ትርጉም ድማ ብቐጻልነት ኣንጻር እቲ ተዘርበ ቃል ምዝራብ። እናተኸራኸሩ ዝብል ብቐጻልነት ከየቋረጹ ኣንጻር እቲ ጳውሎስ ዝሰብኮ ዝነበረ ወንጌል ብቐጻልነት ኣንጻሩ ይዛረቡ ነይሮም። ብቐጻሊ ብቓላት ምክርኻር፣ ነቲ እተነግረ ቃል ብኣሉታዊ ቃል ጌርካ ንምፍራስ ዝህቀን ሃቐና ወይ ዘረባ እዩ ዘመልክት። ስለዚ ከምኡ ይገብሩ ነይሮም። ስለዚ እቶም ኣይሁድ ንጳውሎስ ኣፉ ምእንቲ ክዓብስዎ ኢሎም ኣንጻር ስብከቱ ብዘይ ምቁራጽ ብቐጻሊ እዮም ዝዛረቡን ዝከራኸሩን ዝነበሩ። እቲ ዘረብኦም ብኣንጻርነት ምክታዕ ጥራይ እውን ዘይኮነ፣ ይጻረፉ ከም ዝነበሩ እቲ ቃል ነጊሩና ኣሎ። እቲ ኣብዚ ቃል ይጻረፉ ነበሩ ወይ ምጽራፍ ኢልዎ ዘሎ ቃል ካብቲ ብላስፈሚዮ ዝብል ቃል ግሪኽ ዝተተርጎመ እዩ። ዘስምዖ ድማ ክፉእ ምዝራብ፣ ብንዕቀት ምዝራብ፣ ብምቁንጻብ ምዝራብ፣ በሽካዕላል ምዝራብ ዝብል ትርጉም እዩ ዘለዎ ብላስፈሚዮስ። እዚ ድማ ኣንጻር ኣምላኽ፣ ኣንጻር እምነት ዝዛረብዎ ዝነበሩ ዘረባ እዩ። እቶም ኣብ ኣንጾኪያ ዝነበሩ ኣይሁድ ክጻረፉ ከለዉ ኣብ ልዕሊ እግዚኣብሔር ኣቦን ኣብ ልዕሊ ወዱ የሱስ ክርስቶስ እቲ መሲሕ እዮም ክፉእ ዝዛረቡ ዝነበሩ። ስለዚ ብመንፈስ ዘይኮነ ብሰይጣን እናተደፍኡ፣ ብመንፈስ ዘይኮነ ብቕንኣት ስግኦም እናተደፍኡ፣ ነቶም ኣህዛብ ስለ ዝጸልእዎም እዮም ዝዛረቡ ነይሮም። ናይ የሱስ ጉይትነት ኣይተቐበልዎን። ናይ የሱስ ክርስቶስ መሲሕነት ኣይተቐበልዎን። ሃዋርያ ጳውሎስ ኣብ ቀዳማይ ቆሮንቶስ ምዕራፍ 12 የሱስ ጎይታ እዩ ኢልካ ክትቅበል ደገፍ ናይ መንፈስ ቅዱስ ከም ዘድልየካ ኣብኡ ተዛሪቡ ኣሎ። ከምዚ ክብል፣ ስለዚ ሓደ እኳ ብመንፈስ ኣምላኽ ዝዛረብ የሱስ ርጉም እዩ ከም ዘይብል፣ ብመንፈስ ቅዱስ ተመሪሑ እንተዘይኮይኑ ኸዓ የሱስ ጎይታ እዩ ክብል ንሓደ እኳ ከም ዘይኮነሉ ኣፍልጠኩም ኣለኹ። እዞም ሰባት እዚኦም ብመንፈስ ቅዱስ ተመሪሖም ኣይኮኑን። ቅንኣት ሃይማኖቶም ሒዝዎም፣ ግን ብሰይጣን እናተደፍኡ ኣንጻርቲ ወንጌል የሱስ ርጉም እዩ፣ እቲ መሲሕ ንሱ ኣይኮነን እናበሉ እዮም ዝቃወሙ ነይሮም። ነቲ ወንጌል ዝሰብኮ ዝነበረ ሃዋርያ ጳውሎስ ኣንጻሩ እዮም ዝዛረቡ ነይሮም። የሱስ ንሱ እዩ ጎይታ፣ የሱስ ንሱ እዩ መድሓኒ፣ የሱስ ንሱ እዩ እቲ መሲሕኩም ክብሎም ከሎ ንሳቶም ኣይኮነን፣ እዚ መሲሕ ኣይኮነን እናበሉ እናተራገሙ እናተጻረፉ እዮም ንሃዋርያ ጳውሎስን ንበርናባስን ኣፎም ከትሕዝዎም ዝፈተኑ። እዚ ምጽራፎም ኣብ ልዕሊ ጎይታ፣ እዚ ክፉእ ምዝራቦምን ድማ ነቲ እተኸፍተሎም ናይ ምድሓን ማዕጾ ዕሽሽ እዮም ኢሎሞ። በዚ ምኽንያት ድማ እቲ ኣፍ ደገ ምድሓን ኣብ ገጾም እዮም ዓጽዮሞ። ንርእሶምሲ ባዕሎም ንዘሰክሕ ፍርዲ ኣምላኽ ኣሳጢሖም እዮም ሂቦምዋ። ባዕሎም ንርእሶም ፈሪዶማ። ንየሱስ ነቲ መሲህ ብምንጻጎምን ኣንጻር እቲ ቃሉ ብምኻዶምንሲ እቲ ዝገብርዎ ዝነበሩስ ኣውቶማቲካሊ ርእሶም ንፍርዲ ኣምላኽ፣ ርእሶም ንሰይፊ ኣምላኽ፣ ርእሶም ኣብ ክንዲ ንምሕረት ኣምላኽሲ ነቲ ናይ ኣምላኽ ፍርዲ ኣብ ልዕሊኦም እዮም ጸዊዖም። ብኸምኡ ድማ ነቲ ናይ ምድሓን ኣፍ ደገ ባዕላቶም ዓጸውዎ። ዘሰክሕ ፍርዲ ብርእሶም ጸውዑ፣ ንርእሶም ንጥፍኣት መጠውዋ። ኣብ ቆሮንጦስ ዝነበሩ ጳውሎስ ወንጌል ዝሰበኸሎም ኣይሁድ እውን ከምዞም ኣብ ኣንጾኪያ ናይ ጲስድያ ዝነበሩ ኣይሁድ ከምኡ ገይሮም ኣለዉ። ኣብ ግብረ ሃዋርያት ምዕራፍ 18 ምስ ከድና ተመሳሳሊ ነገር ከም ዝኾነ ይነግረና። እቶም ኣብ ቆሮንጦስ ዝነበሩ ኣይሁድ ከኣ ንሳቶም ምስ ተኸራኸርዎን ምስ ጸረፉን ግና እናተጻረፉ ንጳውሎስ ተኸራኺሮሞ። ኣብ ቆሮንጦስ ዝነበሩ ኣይሁድ እውን ድሕሪኡ ጳውሎስ ክዳኑ ነጊፉ ዝበሎም፣ "ደምኩም ኣብ ርእስኹም ይኹን፣ ኣነ ንጹህ እየ፣ ካብ ሕጂ ኸኣ ናብ ኣህዛብ እኸይድ ኣለኹ፣ ደምኩም ኣብ ርእስኹም ይኹን" ኢልዎም። ስለዚ ነቲ ወንጌል ስለ ዝተኸራኸርዎን ስለ ዝደፍእዎን፣ ንጳውሎስን ንበርናባስን ስደት ስለ ዘምጽሎም፣ ነቲ የሱስ መሲሕ እዩ ዝብል ቃል ስለ ዝተቃወምዎ፣ ጳውሎስ እንታይ ኢልዎም? "ደምኩም ኣብ ርእስኹም እዩ" ኢልዎም። ንርእስኹም ንፍርዲ ሂብኩማ ኢኹም። ምድሓን መጺልኩም ኣይተቐበልኩሞን። ንምድሓን ስለ ዝኣበኹምሲ ኩነኔ ኣምላኽ ኣብ ልዕሌኹም እዩ ኢሉ እዩ ተዛሪብዎም። ኣብዚ ብቆሮንጦስ ክንሪኦ ከለና ጳውሎስ ነቶም ዝከራኸርዎ እምቢ ምስ በሉ እናተጻረፉ ምስ ከዱ ክዳኑ ውፂኡ እዩ ነጊፉ፣ ክዳኑ ነጊፉ፣ "ደምኩም ኣብ ርእስኹም፣ ደምኩም ኣብ ርእስኹም" ኢሉ ነቲ ክዳኑ ነጊፉ ናብቶም ኣህዛብ ገጹ እንደገና መሊሱ ነቶም ኣህዛብ ወንጌል ክሰብኽ ከሎ ኢና ንርኢ። ኣብቲ ቅድም ዘንበብናዮ ኸዓ ሃዋርያ ጳውሎስን ባርናባስን ኣብ ኣንጾኪያ ኸዓ ምስ ደፍእዎ ነቲ ወንጌል ሳእኖም ኣውፂኦም ካብ ኣእጋሮም ደጎጋ እግሮም ክነግፉ ከለዉ ኢና ንርኢ። እዞም ሃዋርያት ጳውሎስን ባርናባስን ተጎጓ እግሮምን ክዳውንቶምን ዝነገፉ ጎይታ ኣብዛ ምድሪ እናተመላለሰ ከሎ ከምኡ ክገብሩ ኣዚዝዎም ስለ ዝነበረ እዩ። ዘገርም ነገር እዩ፣ ዘስካሕክሕ እዩ። እቶም ቅዱሳን ክዳኖም ክነግፉ ከለዉ፣ እግሮም ዘሎ ደሮና ነታ ከተማ ክነግፉላ ከለዉ፣ ኣዝዩ ኣዝዩ እቲ ናይ መወዳእታ ዘሰክሕ ነገር፣ እቲ ሲምቦል፣ እቲ ምልክት ጎይታ ኣቐዲሙ ዝነገሮ፣ "ተጎጓ ኣግራርኩም ንገፉ፣ ንገፉ ኢኹም፣ እንተ ኣብዮምኹም፣ እንተዘይተቐበልኹም፣ ነቲ ወንጌል ምስ ነገርኩምዎ እንተ ኣበዩ፣ ነቲ መሲሕ እምቢ እንተበሉስ፣ ተጎጓኹም ንገፉ" ዝበሎም ኣዝዩ ዘሰክሕ ፍርዲ ኣብ ልዕሊ እቶም ዝነገፉሎም ከም ዝኸውን እዩ እቲ ነገር ዘርኢ። ጎይታናን መድሓኒናን የሱስ ክርስቶስ ንዕኡ ዘይምቕባል፣ ንወንጌል ክርስቶስ እምቢ ምባልን ኣዝዩ ዕሽነትን ዘሰክሕ ፍርድን ዘስዕብ ውሳኔ ምዃኑ እዩ ጎይታ ኣቐዲሙ ብዛዕባ እዚ እተዛረበ። ነቶም 70 ደቂ መዛሙርቱ ክልእኮም ከሎ በብኽልተ ገይሩ ወንጌል መንግስቲ ኣምላኽ ክሰብኩ ክልእኮም ከሎ ነቶም ደቂ መዛሙርቱ ዝነገሮም ወንጌል ንዘይተቐበልዎ ሰባት እቲ ዝወርዶም ፍርዲ ኣዝዩ ዘስካሕክሕ ከም ዝኾነ ክገልጸሎም ከሎ ኣእጋርኩም ኣብኡ ንገፉ፣ ተጎጓ ኣእጋርኩም ንገፉ ኢልዎም። ኣብ ሉቃስ ምዕራፍ 10 ክንሪኦ ከለና ከምዚ ኢልዎም ብዛዕባ እቲ ምንጋፍ፣ እታ ዝኣተኹምዋ ከተማ እንተዘይተቐበልኹም ግና ናብ ኣደባባይ ወፂእኩም እታ ካብታ ከተማ ዝለገበኩም ተጎጋ እኳ ንገፍሎም። እቲ ኣብታ ከተማ ዝለገበና ተጎጓ እኳ ንነግፈልኩም ኣሎና። እታ መንግስቲ ኣምላኽ ናባኻትኩም ከም ዝቐረበት ግና እዚ ፍለጡ በሉ። በታ መዓልቲ እቲኣ ኸኣ ካብ ነታ ከተማ እቲኣስ ንሶዶም ከም ዝቐልል እብለኩም ኣለኹ። ሶዶምን ጎሞራን እግዚኣብሔር ዝፈረደን ብሓዊ ዝፈረደን ብሓዊ ዝገልበጠን ከተማታት እየን። ስለዚ እታ ዘይተቐበለትኩም እሞ ተጎጋ እግርኩም ካብ ኣወፂእኩም ዝነገፍኩም ንሶዶምን ጎሞራን ክቐልል እዩ ካብ ንዓኣ ኢሉ ይዛረብ። ቀጺሉ ክዛረብ ከሎ ኣብቲ ጥቕሲ ሉቃስ ምዕራፍ 10፣ በታ መዓልቲ እቲኣ ኸኣ ነታ ከተማ እቲኣ ንሶዶም፣ ካብታ ነታ ከተማ እቲኣስ ንሶዶም ከም ዝቐልል እብለኩም ኣለኹ ምስ በለ፣ ወይለኺ ኩራዚን፣ ወይለኺ ቤተሳይዳ፣ እዚ ኣባኻትክን ተገብረ ሓይሊ ኣብ ጢሮስን ሲዶናን ተገይሩ እንተዝኸውን፣ እዚአን ጢሮስን ሲዶናን ምስ ሶዶምን ጎሞራን ዝነበረ ኣባታተን ተነጊሩ እንተዝኸውን፣ እቲ ቃል ንስሓ ኣባታተን ተገይሩ እንተዝኸውን፣ እቲ ተኣምራት ማቕ ተኸዲነን ኣብ ሓመኹሽቲ ተቐሚጠን ቀደም ምተነስሓ ነይረን። ብመዓልቲ ፍርዲ ግና ካብ ንኣኻትክን ንጢሮስን ሲዶናን ክቐልል እዩ። ኣቲ ቅፍርናሆም፣ ንስኺ ኸ ክሳዕ ሰማይ ዶ ልዕል ክትብሊ ኢኺ? ክሳዕ ሲኦል ከተንከራርዊ ኢኺ። ንኣኻትኩም ዝሰምዕ ንኣዩ ዝሰምዕ፣ ንኣኻትኩም ዝቕበል ንኣይ፣ ንኣኻትኩም ዝንዕቕ ድማ ንኣዩ ዝንዕቕ። እቲ ንኣይ ዝንዕቕ ከኣ ነቲ ዝለኣኸኒ ኣቦይ እዩ ዝንዕቕ ኢሉ ተዛሪቡ። ነቶም ሃዋርያት ዘይምቕባል፣ ነቲ መልእኽቶም ዘይምቕባል ዘስዕቦ ሳዕቤን ክንደይ ዓቢ ምዃኑ ንርኢ ኣለና። ሃዋርያ ኣብ ኣንጾኪያ ናይ ጲስድያ ክንድዚ ዝኣክል ክርክርን ጸርፍን ምጽራርን እኳ እንተገጠሞም፣ ንሳቶም ግና ከይፈርሁ ክምህ ከይበሉ ነቲ ሓቂ ወንጌል ተቢዖም ከም ዝሰበኹ እዩ ቅዱስ ሉቃስ ኣብዚ ዘፍልጠና። ኣብ ጥቕሲ 46 47 ምስ ከድና፣ ጳውሎስን በርናባስን ከኣ ተቢዖም ከም ዝበሉ፣ ቃል ኣምላኽ ቅድም ንኣኻትኩም ክንገር ይግባእ ነይሩ፣ ካብ ደፋእኩምዎን ንናይ ዘለኣለም ህይወት ብቑዓት ከም ዘይኮንኩም ኣብ ርእስኹም ካብ ፈረድኩም ከ ይብልዎም። እቲ ክትዕን ጸርፍን ክርክርን መወዳእታ ዘይብሉ ከም ዝኾነ ምስ ኣስተውዓሉ፣ ጳውሎስን በርናባስን ግና ነቲ ክርክር መዕጸዊ ገበሩሉ። ነቶም ዝጻረፉን ዝከራኸሩን ዝነበሩ ኣይሁድ ድማ ከም ዝበልዎም፣ እግዚኣብሔር ክሳዕ ወሰን ምድሪ ንምድሓን ምእንቲ ክትከውን ነህዛብ ብርሃን ገበርኩኻ ኢሉ ኣዚዙና እሞ፣ እንሆ ገጽና ናብ ኣህዛብ ንመልስ ኣሎና ኢሎም ገጾም ናብ ኣህዛብ ክመልሱ ምዃኖም ከም ዝሓደግዎም፣ ምንጋሮም ከም ዘቋረጹ፣ ከም ተወደአ፣ ተወዲኡ፣ ተኸራኺሮሞም፣ ንሳቶም ተቢዖም እቲ ቃል ነጊሮሞም። የሱስ ክርስቶስ ወዲ ኣምላኽ እቲ መሲሕ ንዕኦም ንምድሓኖም ዝመጸ ምዃኑ እንተተቐቢሎሞ ናይ ዘለኣለም ህይወት ከም ዝረኽቡ ነጊሮሞም። ካብ ብሉይ ኪዳን ጽሑፋት እናምጹ እቲ ቃል ሓቂ ገሊጾምሎም፣ ኣርእዮሞም። ግና ከይተቐበልዎን ኣንጻር እቲ ቃል እዮም ከይዶም፣ ኣንጻር እቶም ሃዋርያት እዮም ከይዶም። ሃዋርያት ከዓ ሕጂ ንዓኹም ሓዲግና ንነግፍ ኣለና። ዶሮናና ካብ እግርና ንነግፍ ኣሎና። ንኣምላኽ ኣሕሊፎም እዮም ሂቦምዎም። እቲ ዘይምእዛዞም ባዕላቶም ንፍርዲ ኣምላኽ ርእሶም ኣሕሊፎም ሃቡ። ኣብዚ ምላሽ ሃዋርያ ጳውሎስን በርናባስን ምልስ ኢልና እንተረኣና ከምዚ ኢሎም፣ "ቃል ኣምላኽ ቅድም ንኣኻትኩም ክንገር ይግባእ ነይሩ" ኢሎም ኣለዉ። እዚ ሓረግ እዚ ቅርብ ኢልና እንተርኢናዮ፣ እቲ ዕላማ ምድሓን ኣምላኽ ብቕደም ተኸተል መጀመርታ ንኣይሁዳውያን ከም ዝቐረበ እዩ ዘፍልጠና። እዞም ጥቕስታት እዚኦም ስዒቦም እንሪኦም፣ መጀመርያ ምድሓን ዝቐረበሎም ንኣይሁዳውያን እዩ። መጀመርያ ወንጌል ተነግረ ንኣይሁዳውያን እዩ። መጀመርያ ክርስቶስ ዝመጸ ናብ ኣይሁዳውያን እዩ። ናብቶም ናቱ ይመጽእ። ናብቶም ናቱ መጸ ይብለና ዮሃንስ ምዕራፍ 1 ጥቕሲ 11። እቶም ናቱ ግና ኣይተቐበልዎን ይብለና። ስለዚ ወንጌል ቅድም ንኣይሁዳዊ፣ ቅድም የሱስ ክርስቶስ ንኣይሁዳውያን፣ ቅድም እቲ ምድሓን ንኣይሁዳውያን እዩ ቀሪቡሎም። ኣብ መጻጽኡ ብቕደም ተኸተል ክንሪኦ ከለና ቅድም እስራኤል፣ ቅድም ኢየሩሳሌም፣ ቅድም ኣይሁዳውያን፣ ቅድም ደቂ እስራኤል ንዕኦም እዩ እቲ ወንጌል ቅድም ተነጊሩ፣ ንዕኦም እዩ ቅድም ተዋሂቡ። ብቕደም ተኸተል መጀመርያ ንሳቶም ቀዳሞት እዮም። ብድሕሪኡ ንኣህዛብ ዝኸደ። እቲ ዕላማ ኣምላኽ ንዓለም ብምሉኣ ከድሕና እኳ እተነበረ፣ እቲ መጀመርያ እቲ ምድሓን ዝመጸ ግን ናብ ኣይሁዳውያን እዩ። ኣብ ወንጌል ማቴዎስ ምዕራፍ 15 ካብ ጥቕሲ 21 ጀሚርና እንተንበብናዮ፣ መጀመርያ ጎይታ ናብኣቶም ከም ዝመጸ፣ እቲ ወንጌል ናብኦም ከም ዝመጸ ይነግረና። የሱስ ካብኡ ነቒሉ ናብ ወሰን ምድሪ ጢሮስን ሲዶናን ከደ። እንሆ ድማ ከነኣናዊት ሰበይቲ ካብ ወሰንቲ ምድሪ መጸት፣ እናጨርሐት ድማ፣ "ጎይታይ ወዲ ዳዊት፣ ንጓለይ ጋኔን ብኽፉእ ሒዝዋ ኣሎ እሞ መሓረኒ" በለት። ንሱ ግና ሓንቲ ቃል እኳ ኣይመለሰላን። ደቂ መዛሙርቲ ኸኣ ቀሪቦም፣ "ደድሕሬና ትጠርዕ ኣላ እሞ ኣፋንዋ" ኢሎም ለመንዎ። ጎይታ ዝመለሶ ነስተውዕለሉ። ጥቕሲ 24፣ ንሱ ግና፣ "ብዘይ ናብተን ጥፉኣት ኣባጊዕ ቤት እስራኤል ኣይተለኣኽኩን" ኢሉ መለሰሎም። ናብ እስራኤል የተላእኸ ኢሉ። ገና እቲ ግዜ ንኣህዛብ ናይ ምድሓን ግዜ ገና ኣይበጽሐን ከም ዝነበረ፣ ናብኣቶም እቲ ወንጌል ክኸይድ ግዜኡ ከም ዘይነበረ እዩ ዝዛረብ። ቅድም ናብተን ጥፉኣት ኣባጊዕ እስራኤል ከም ዝነበረ ኢና ንርኢ። እቲ ምድሓን ብትኽክል ካብ ኣምላኽ ክንሪኦ ከለና፣ እቲ ዕላማ ንህዝብን ኣህዛብን እዩ፣ ንኹሉ እዩ፣ ብዘላ ዓለም እዩ። የሱስ ክርስቶስ ዝተገለጸ መድሓኒ ዓለም ክኸውን እዩ መጺኡ። ግና ብቕደም ተኸተል ቅድም ንኣይሁዳውያን እቲ ወንጌል ተነጊሩ። ኣብ ጥቕሲ 25፣ ንሳ ግና እታ ሰበይቲ፣ ከነኣናዊት ሰበይቲ ካብ እስራኤል ወጻኢ ዝኾነት፣ "ጎይታይ ርድኣኒ" እናበለት መጺኣ ሰገደትሉ። ኣብ ጥቕሲ 26፣ ንሱ ኸኣ መለሰ፣ "እንጌራ ውሉድ ኣልዒልካ ነኽላባት ምሃብ ኣይግባእን እዩ" በላ። ናይ ውሉድ እዩ እቲ እንጌራ እምበር ናትኪ ኣይኮነን ኢልዋ። ንዓኻ ኣይምልከተክን እዩ ሕጂ ኢልዋ። ኣነ መጽየ ዘለኹ ናብቶም ውሉድ እዩ፣ ናብ ደቂ እስራኤል እየ መጽየ ዘለኹ። ንሳ ግና፣ "እወ ጎይታይ" ኢላ። ኣኽላባት ድማ ካብ መኣዲ ጎይትኦም ዝወደቐ ርፍራፍ ይበልዑ እዮም በለት። ኣዝያ ትገርም ሰበይቲ እያ። ብደንቢ ኣስተውዒላቶ፣ የሱስ ክርስቶስ ክፍውስ ከም ዝኽእል ኣብቲ ልባስ ዘጠራጥር ነገር የብላን። ኣሚናቶ እያ። ንሱ ክገብር ይኽእል እዩ ኢላ ኣሚና። ዋላ ክንድዚ ተቃውሞ እንተገጠማስ፣ "ኖ ወይ" ኢላ፣ "ኣይምለስን ንድሕሪት። እቲ ዝደለኽዎ ክህበኒ ይኽእል እዩ፣ ኣይገድፎን እየ" ኢላ ደድሕሪኡ ከም ዝሰዓበት። ድሕሪኡ ጎይታ ልቡ ተመሊሱ ኣብ 28፣ ሽዑ የሱስ፣ "ኣቲ ሰበይቲ፣ እምነትኪ ዓባይ እያ፣ ከም ዝደለኽዮ ይኹነልኪ" ኢሉ መለሰላ። ካብታ ሰዓት እቲኣ ጓላ ሓወየት ይብለና። ፐርሲስተንት ከም ዝነበረት እታ ሰበይቲ ንርኢ። ግን ኣብዚ ነስተውዕሎ እንታይ እዩ? ቅድም እቲ ወንጌል፣ ቅድም እቲ ምድሓን ንኣይሁዳውያን ከም ተዋህበ እዩ ዝነግረና። ኣብ ወንጌል ማቴዎስ ምዕራፍ 10 እውን እንተኸድና፣ ካብ ጥቕሲ 5 ጀሚርና ከነንብቦ ከለና፣ ነቶም ደቂ መዛሙርቲ ክልእኮም ከሎ የሱስ ወዲ ኣምላኽ ከምዚ ኢልዎም፣ የሱስ ነዞም 12 ለኣኾም፣ ከምዚ ኢሉ እውን ኣዘዞም፣ ናብተን ጥፉኣት ኣባጊዕ ቤት እስራኤል ደኣ ኺዱ እምበር ብመገዲ ኣህዛብ ኣይትኺዱ፣ ናብ ሳምራውያን ድማ ኣይትእተዉ ኢሉ፣ ብጀካ ናብ ኣይሁዳውያን ናብ ካልእ ከይከዱ፣ እቲ ወንጌል ናብኦም ጥራይ ከበስርዎም፣ ንኦም ጥራይ ክነግርዎም ከም ዘለዎም፣ እቲ መልእኽቲ ክህቦም ከሎ፣ ናብ ጥፉኣት ኣባጊዕ ቤት እስራኤል፣ ናብ ቤት እስራኤል ከም ዝነበረ እቲ መልእኽቲ ይነግረና። ንኣህዛብ ግን ኣይትኺዱ፣ ናብኦም ግን ኣይትንገርዎም፣ ግዜኦም ገና ኣይበጽሐን። ንሳምራውያን ኣይትንገርዎም፣ ግዜኦም ገና ኣይበጽሐን። ቅድም እቲ መልእኽቲ ንኣይሁዳውያን እዩ። ብኣይሁዳውያን ገይሩ እዩ ናብ ኣህዛብ ክኸይድ። እቶም ልኡኻት ክኾኑ ኣምላኽ ዝመደቦም እስራኤላውያን እዮም። እቶም ብርሃን ክኾኑ ኣምላኽ ዝመደቦም ኣይሁዳውያን እዮም። ንኣህዛብ ብርሃን ክገብረካ እየ ዝበሎ ንእስራኤል እዩ። እስራኤል ግና ኣይተኣዘዘን። ኣብ ሉቃስ ምዕራፍ 24 ጥቕሲ 47 እውን ከምኡ ኢሉና ኣሎ። ብስሙ ኸኣ ንስሓን ሕድገት ሓጢኣትን ካብ የሩሳሌም ጀሚሩ ኣብ ኩሎም ኣህዛብ ክስበኽ ጽሑፍ እዩ። መጀመርያ ግን እቲ ምድሓን፣ እቲ ንስሓ ኣብ የሩሳሌም ንደቂ እስራኤል፣ ደሓር ንኣህዛብ ከም ዝኾነ እዩ እቲ ቃል ኣምላኽ ዝነግረና። ኣብ ግብረ ሃዋርያት ሳልሳይ ምዕራፍ ጥቕሲ 26 እውን ነዚ ይነግረና። ኣምላኽ ንነፍሲ ወከፍኩም ካብ ጥፍኣቱ እናመለሰ ምእንቲ ክባርኸኩምሲ፣ ንወዱ ኣተንሲኡ ቅድሚ ኩሉ ናባኻትኩም ለኣኾ፣ ናብ እስራኤል ከም ዝለኣኾ ጴጥሮስ ኣብቲ ዝሰበኾ ስብከት ነቶም ኣይሁዳውያን፣ ቅድም ናባኻትኩም እዩ፣ ንየሱስ ዝለኣኾ ናባኹም እዩ፣ ከድሕነኩም ዝመጸ ቅድም ንዓኹም እዩ። ኣቱም ኣይሁዳውያን፣ ተመለሱን ተነስሑን፣ ንዓኹም እዩ እቲ ምድሓን ቅድም መጺኡ ኢሉ ሃዋርያ ጴጥሮስ ኣብ ሳልሳይ ምዕራፍ ግብረ ሃዋርያት ክሰብኽ ከሎ ንርኢ። ኣብ ሮሜ ምስ ከድና፣ ሃዋርያ ኣህዛብ ተባሂሉ ዝጽዋዕ ሃዋርያ ጳውሎስ ክዛረብ ከሎ እውን ከምዚ ኢሉ ኣሎ። ኣብ ሮሜ ምዕራፍ 1 ጥቕሲ 16፣ ወንጌል ቅድም ንኣይሁዳዊ ከምኡ እውን ንጽርኣዊ። ወንጌል ቅድም ንኣይሁዳዊ ከምኡ እውን፣ ደሓር ኣይበለን፣ ከምኡ እውን እቲ ምድሓን ንኹሉ ከም ዝመጸ ከረጋግጽ፣ ከምኡ እውን ንጽርኣዊ ንዝኣምን ዘበለ ኩሉ ሓይሊ ኣምላኽ ንምድሓን እዩ እሞ ብወንጌል ኣይሓፍርን ኢሉ። ወንጌል ቅድም ንኣይሁዳዊ፣ ንኣይሁዳውያን ከም ዝመጸ እቲ ወንጌል ኣብዚ ይነግረና ኣሎ። ሃዋርያ ጳውሎስ ኣብ ዓዲ ኣህዛብ እውን እንተኾነ ወንጌል ቅድም ንኣይሁዳውያን እዩ ዘበስሮም ዝነበረ። ኣብ ኣንጾክያ ከምኡ ገይሩ፣ ኣብ ቆሮንቶስ ከምኡ ገይሩ፣ ኣብ ኤፌሶን ከምኡ ገይሩ፣ ቅድም ኣብ ቤተ መቕደስ ናይ ኣይሁድ ከይዱ እዩ ነቲ ወንጌል ዝነግሮ ዝነበረ። ቅድም ወንጌል ንኣይሁዳውያን እዩ ዝንገር ዝነበረ። ምስ ተኸራኸርዎን እምቢ ምስ በልዎን ምስ ደፍእዎን እዩ ገጹ ናብ ኣህዛብ ዝመልስ ዝነበረ። እቲ ዘሕዝን እዚ እዩ። ኣይሁዳውያን ነቲ ንምድሓኖም ዝመጸ ብስራት ወንጌል ብኸቢድ ተጸራርነትን ተቃውሞን ምቕባሎም እዩ። በዚ ምኽንያት እዩ ሃዋርያ ጳውሎስ ነዞም ኣብ ቤት መቕደስ ኣንጾክያ ናይ ጲስድያ ዝከራኸርዎን ዝጻረፉን ዝነበሩ ኣይሁድ ከም ዝበሎም፣ ቃል ኣምላኽ ቅድም ንኣኻትኩም ክንገር ይግባእ ነይሩ። ቅድም ንኣኻትኩም እዩ። ቅድም ንኣኻትኩም ተነጊሩ። ቅድም ንኣኻትኩም የሱስ መጺኡ። ቅድም ንኣኻትኩም እቲ ምድሓን ተቐሪቡ። ይግባእ ነይሩ። ከምኡ እዩ እቲ ኣምላኽ ዝመደቦ መደቡ፣ ቅድም ምድሓን ንዓኻትኩም እዩ ኢልዎም። ካብ ደፋእኩሞ፣ ካብ ተጻረርኩሞ፣ እምቢ ካብ በልኩም፣ እምቢ ካብ በልኩም ግና ናይ ዘለኣለም ህይወት ብቑዓት ከም ዘይኮንኩም ብርእስኹም ፈረድኩም። እምቢ ምባልኩም ንርእስኹም ንፍርዲ ኢኹም ዝሃብኩማ ይብል። ኣብዚ ሃዋርያ ጳውሎስ ዝብሎም ዘገርም ነገር ኣሎ። ንሱ ድማ እዞም ኣይሁዳውያን እዚኣቶም ንርእሶም ባዕሎም ካብ ህይወት ዘለኣለም ከም ዝኾነንዋ እዩ ዘርእየና ዘሎ። ካብ ህይወት ዘለኣለም ንርእሶም ኮኒኖማ። ደቂ እስራኤል ንጻውዒት ኣምላኽ ነጺጎም ካብ ጸጋ ኣምላኽ ከም ዝወደቑ፣ ንጎይታና የሱስ ብዘይምቕባሎም ብምንጻጎም፣ ልክዕ ከምቲ ጨንፈር ካብ ጉንዲ ተሰሊዑ ዝወድቕ፣ ካብ ተስፋ ኣምላኽን ካብ ጸጋ ኣምላኽን ወዲቖም እዮም። ሃዋርያ ጳውሎስ ነዚ ኩነታት እዚ ኣብቲ ንቅዱሳን ሮሜ ዝጸሓፎ መልእኽቱ ኣብ ምዕራፍ 11 ብዝርዝር ዘትይሉ ኣሎ። ካብኡ ገለ እንተረኣና ምዕራፍ 11 ጥቕሲ 7 ስጋዕ 15 ሃዋርያ ጳውሎስ ብዛዕባ ውድቀት ደቂ እስራኤል ከምዚ ገይሩ ይዛረብ። እምበኣርሲ እንታይ ደኣ እዩ? ከመዮ ጽሑፍ ኣዒንቶም ከይርእያ ኣእዛኖም እውን ከይሰምዓ ኣምላኽ ክሳዕ ሎሚ መዓልቲ መንፈስ ምብዕዛዝ ሃቦም። እስራኤል ባዕዚዙ እዩ ዘሎ። ሕጂ መንፈስ ምብዕዛዝ ወሪድዎም፣ ደቂሶም። ክመጽእ እዩ እቲ መድሓኒ፣ ክመጽእ እዩ እናበሉ ነቢያት ነጊሮሞም፣ ኢሳያስ ነጊርዎም፣ ኤርምያስ ነጊርዎም፣ ዳንኤል ነጊርዎም፣ ሆሴዕ ነጊርዎም፣ ሙሴ ነጊርዎም፣ ኣብርሃም ነጊርዎም። ኣቦታት እምነት ኩሎም እቲ መሲሕ ክመጽእ እዩ ኢሎም፣ ኖህ ከይተረፈ። ኩላቶም ነቲ መሲሕ ክመጽእ እዩ፣ እስራኤል መሲሕ ክመጽእ እዩ እናበለ፣ መድሓኒ ክመጽእ እዩ እናበለ ክጽበ ጸኒሑስ፣ ክመጽእ ከሎ እቲ መሲሕ ግን ባዕዚዞም ጸኒሖም። ኣዒንቶም ከይርእያ ዓዊረን፣ ኣእዛኖም ከይሰምዓ ጸሚመን፣ መንፈስ ምብዕዛዝ ወሪድዎም እዮም ጸኒሖም። ሃዋርያ ጳውሎስ ከምኡ እዩ ዝብል ዘሎ፣ ኣዒንቶም ከይርእያ ኣእዛኖም ከይሰምዓ ኣምላኽ ክሳዕ ሎሚ መዓልቲ፣ ክሳዕ እዛ ሰዓት እዚኣ መንፈስ ምብዕዛዝ ሃቦም። ክሳዕ እዛ ሰዓት እዚኣ ኣብ 21 ክፍለ ዘመን እስራኤል ኣይነቕሐን ኣሎ። ደቂሱ እዩ ዘሎ፣ ባዕዚዙ ኣሎ። ነቲ መሲሕ ክመጽእ እዩ ኢሉ እተነግረሉ መጺ ከሎስ ከም ዘይመጸ፣ ገና ብሕጂ ክመጽእ እዩ እናበሉ ዝጽበይሉ ግዜ እዩ ዘሎ። እቶም ሕሩያት ረኸቡ እሞ እስራኤል ነቲ ዝደለዮ ኣይረኸቦን፣ እቶም ዝተረፉ ኩሎም ከኣ ተረሩ። ዳዊት ብዛዕባኦም ክዛረብ ከሎ ከምዚ ኢሉ ኣብቲ ትንቢት፣ እቲ መኣዶም መፈንጠራን መድፈናን ንመዐንቀፍን መስጣን ይኹኖም። ከይርእዩ ኣዒንቶም ይጸልምታ፣ እንግድዓውቶም ከኣ ንሓዋሩ ኣጎብጥ ይብል እዩ። እምበኣርሲ እብል ኣለኹ፣ ምእንቲ ክወድቁ ድዮም እተዓንቀፉ? ያ ኣይፋሎምን። እቲ ናይ ምድሓን ተስፋ ገና እውን ብሕጂ ኣሎ። እተዓንቀፉስ ምእንቲ ክጠፍኡ ኣይኮነን ይብል። ምእንቲ ከቕንኦም እባ ደኣ። እቲ ምውዳቖም ነህዛብ ምድሓን ካብ ኮነሎም፣ እቲ ምውዳቖም ሃብቲ ዓለም፣ እቲ ምጉዳሎም ሃብቲ ኣህዛብ ካብ ኮነ ግና፣ ምልኣቶም ደኣ ክንደይ ክበልጽ እዩ። ሓደ ግዜ ከም ዝዝክሮም፣ ከም ዝትንስኡ፣ ካብ ደቂሱ ነይሩ ከም ዝነቅሕ፣ ሓደ ግዜ ከም ዝነቕሑ ደቂ እስራኤል እቲ መሲሕ ብስም እግዚኣብሔር ዝመጽእ ብሩኽ እዩ ኢሎም ዝቕበልሉ ግዜ፣ እታ ዝፈረሰት ድንኳን ዳዊት እትለዓለሉ፣ መንግስቲ ዳዊት ኣብ ዝፋና ትምለሰሉ፣ እቲ ካብ ዘርኢ ዳዊት ዝኾነ የሱስ ክርስቶስ ወዲ ኣምላኽ ኣብ ዝፋን ዝቕመጠሉ፣ ኣብቲ ናይ መወዳእታ ዘመን ንእስራኤል ከም ዝነቅሕ፣ ደቂሱ ከም ዝነበረ ከም ዝትንስእ ከም ዝኸውን፣ ምትንስኡ ኸኣ ዝበለጸ ከም ዝኸውን እዩ ዝዛረብ ዘሎ። ብዛዕባ ኣህዛብ ክዛረብ ከሎ፣ ንስኻትኩም ኣህዛብ እብለኩም ኣለኹ፣ ምናልባሽ ነቶም ብስጋ ዝኾኑ እንተ ኣቕናእክዎም፣ ካባታቶም እውን ገለ እንተ ኣድሓንኩስ፣ ኣነ ነህዛብ ሃዋርያኦም እየ፣ ሃዋርያ ኣህዛብ እዩ። ኣነ ናትኩም ሃዋርያ ኮይነ ተላኢኸ ነግረኩም ኣለኹ። ንዕኦም ከኣ የጠንቅቖም እዩ። እቲ ምድርባዮም ንዓለም ዕርቂ ምቕባሎም ደኣ ብዘይ ህይወት ካብ ምዉታት እንታይ ካልእ ክኸውን ኢሉ ይዛረብ። እቲ ምዕራፍ 11 ኬድና ኣብ ቤትና ከነጽንዖ ንኽእል ኢና። ምውዳቕ እስራኤል ከመይ ከም ዝኾነ ሓደ ግዜ ኸኣ ከም ዘተንስኦም ይነግረና። እቲ ኣውሊዕ በረኻ ዝበሎ ኣህዛብ ኣብቲ ባዕሉ ብባህሪኡ ኣውሊዕ ዝኾነ ተቖሪጾም ወዲቖም፣ ብባህሪኦም ኣውሊዕ ኢልዎም፣ ብባህሪኦም ቅድም ጽዋዓት፣ ብባህሪኦም ካብ መጀመርያ ውሉድ ኣብርሃም ዝኾኑ፣ ኣምላኽ ንኣብርሃም ጸዊዑ ኪዳን ምስ ኣተወ፣ ካብ ኣብርሃም ይስሐቅ፣ ድሕሪኡ ኸኣ ያዕቆብ፣ እስራኤል፣ እቲ ናይ ኪዳን ኣምላኽ፣ ኣምላኽ እስራኤል ተባሂሉ ከም ዝጽዋዕ፣ እቲ ብባህሪኡ ኣውሊዕ ዝኾነ ንሱ እዩ። እቲ ብባህሪኡ ኣውሊዕ ዝኾነ ግን ተቖሪጹ ወደቐ፣ ጨናፍሩ ወደቑ ይብለና። ጨናፍሩ ተቖሪጾም ወደቑ። እቲ ኣውሊዕ በረኻ ኣህዛብ ግን ብዘይ ንቡር መገዲ ኣብቲ ብባህሪኡ ኣውሊዕ ዝኾነ ኣብኡ ከም ዝኣተወ፣ ኢንግራፍትድ ከም ዝኾነ፣ ኣብኡ ከም ተጠመቐ፣ ኣብኡ ከም ዝኣተወ ይዛረብ። ኣህዛብ ኣብቲ ኪዳን ናይ ኣብርሃም ከም ዝኣተዉ ይዛረብ። ስለዚ ምውዳቕ ናይ እስራኤል ንርኢ ኣለና። ዘይምእዛዞም፣ ነቲ መሲሕ ምንጻጎም፣ ነቲ ወንጌል ምእባዮም፣ ምውዳቖም ንርኢ ኣለና። እቲ ጳውሎስን በርናባስን ቃል ኣምላኽ ቅድም ንኣኻትኩም ክንገር ይግባእ ነይሩ፣ ካብ ደፋእኩሞ ንናይ ዘለኣለም ህይወት ብቑዓት ከም ዘይኮንኩም ከኣ ብርእስኹም ፈረድኩም ዝበልዎ ነዚ እዩ ዘመልክት። ኣብዚ ምላሽ ሃዋርያ ጳውሎስን በርናባስን እንተ ደኣ ምልስ ኢልና ርኢናዮ፣ ኣገዳሲ ዝኾነ መጽሓፍ ቅዱሳዊ ሓቂ ኣብኡ ተጻሒፉልና ኣሎ። ንሱ ድማ ኣብ ምድሓን ሓላፍነት ሰብ ከም ዘሎ እዩ ዘርእየና። ኣብ ምድሓን ሓላፍነት ሰብ ኣሎ። ኣምላኽ እዩ ዘድሕን፣ ግን ግደ ሰብ ኣሎ፣ ግደ ኣምላኽ ከኣ ኣሎ። እዚ ቃል እዚ ግደ ሰብ የርእየና ኣሎ። ነቕልበሉ። እቶም ኣብ ኣንጾክያ ናይ ጲስድያ ዝነበሩ ኣይሁድ ነቲ እተነግሮም ብስራት ምድሓን ብምጽራሮም ንርእሶም ብውሳኔኦም ካብ ህይወት ዘለኣለም እዮም ኮኒኖማ። ኣብ ሲኦል ዝኸዱ ኩሎም ብውሳኔኦም እዮም ንሲኦል ዝኸዱ። ኣምላኽ ኣይኮነን ንሲኦል ዝሰዶም፣ ብውሳኔኦም ግና ንሲኦል ይኸዱ። ንርእሶም ብውሳኔኦም ይኹንንዋ። ንርእሶም ብውሳኔኦም ካብ ጸጋ ኣምላኽ ይወድቁ። ደቂ እስራኤል እዚኣም ኣይሁዳውያን ከምኡ እዮም ኮይኖም፣ ነቲ መሲሕ ስለ ዝኣበይዎስ ንናይ ዘለኣለም ህይወት ብቑዓት ከም ዘይኮኑ ባዕላቶም እዮም ንርእሶም ፈሪዶማ ይብለና። ህይወት ዘለኣለም ከይረኽቡ ዝኾነንዋስ ነታ ነፍሶም ባዕላቶም እዮም። ሰብ ህይወት ዘለኣለም ከይረክብ ንርእሱ ባዕሉ እዩ ዝኹንና። እቲ መኾነኒ ኣምር ድማ ንየሱስ ትቕበሎ ዲኻ ኣይትቕበሎን ዝብል ከም ዝኾነ ነስተውዕል። ሰብ ካብቲ ኣምላኽ ንሰብ ዝሃቦ ተስፋ ህይወት ዘለኣለም ዝተርፍ ብውሳኔኡ፣ ብምርጭኡ እዩ። እቲ ምላሽ ሃዋርያ ጳውሎስ ንናይ ዘለኣለም ህይወት ብቑዓት ከም ዘይኮንኩም ከኣ ብርእስኹም ፈረድኩም ዝበሎ ድማ ነዚ ሓቂ እዚ እዩ ዘረጋግጸልና። ኣብ ወንጌል ዮሃንስ ምዕራፍ 3 ካብ ጥቕሲ 18 እንተርኢና፣ ሰባት ብምርጭኦም ነቲ ህይወት ዘለኣለም ከም ዝኣብዩ፣ ንርእሶም ባዕሎም ኣሕሊፎም ንኹነኔ ከም ዝህቡ ኣብኡ ነጊሩና ኣሎ። ኣብ ወንጌል ዮሃንስ ሳልሳይ ምዕራፍ ጥቕሲ 18፣ ጥቕሲ 19 እውን፣ ብእኡ ንዝኣምን ኣይፍረዶን፣ ነቲ ዘይኣምን ግና ብስም ሓደ ወዲ ስለ ዘይኣመነ ድሮ ተፈሪድዎ ኣሎ። እቲ ፍርዲ እዚ እዩ ይብለና፣ ብርሃን ናብ ዓለም መጸ፣ ሰብ ግና ግብሮም ክፉእ እዩ እሞ ካብ ብርሃንሲ ጸልማት መረጹ፣ ጸልማት ፈተው ይብለና። ብምርጭኡ ሰብ ንጸልማት ክፈቱ ይኽእል እዩ። ብምርጭኡ ሰብ ርእሱ ካብ ህይወት ዘለኣለም ከትርፋ ይኽእል እዩ። ብምርጭኡ ሰብ ንህይወቱ ክኹንና ይኽእል እዩ። ካብ መንግስቲ ኣምላኽ ክኹንና ይኽእል እዩ። ካብ ህይወት ዘለኣለም ክኹንና ይኽእል እዩ። ብምርጭኡ ሰባት ካብ ህይወት ዘለኣለም ክኹነኑ ብወዲ ኣምላኽ ብዘይምእማኖም፣ ዘይምእዛዞም፣ ነቲ ንምድሓን ደቂ ሰባት እተዋህበ የሱስ ክርስቶስ ብምንጻጎም እምበር፣ ኣምላኽ ክምሕሮም ስለ ዘይደለየ፣ ኣምላኽ ሲኦል ክኸዱ ስለ ዝፈተወ ኣይኮኑን ንሲኦልን ንፍርድን ዝኸዱ። ነቕልበሉ። ሓደ ግዜ ህይወት ኣይትረኽብዋን ኢኹም። ስለዚ ብፍቓዶም እናመርመርዎ እቲ ጽሑፍ ብርሃን ኮይኑ፣ እቲ ጽሑፍ ከኣ ኣብቲ ዓይኖም እናተራእዮም፣ እቲ መድሓኒ የሱስ ምዃኑ እናተራእዮም፣ እናነገሮም፣ ኣብ ብሉይ ኪዳን ኩሉ ክምርምርዎ ከለዉ፣ ካብ ሙሴ ጀሚሮም ብምሉኡ ብዛዕባ እቲ ዝመጽእ መሲሕ፣ ብዛዕባ እቲ ከም ሙሴ ዝኾነ ኣብ ማእከል ህዝቡ ዝትንስእ ነቢ፣ ንምድሓን ዝመጽእ፣ ነቢያት እውን ተዛረብሉ፣ ዳንኤል ተዛረበሉ፣ ኩሎም ቅዱሳን እተዛረብሉ፣ ኣብኡ ግልህ ኢሉ እናተራእዮም ከሎስ እናመርመሩ ይረኣዮም ነይሩ። ተንብብዎ ኣለኹም፣ ኩሉ ብዛዕባ እዩ ዝዛረብ ዘሎ። ትርእይዎ ኣለኹም፣ ይርዳኣኩም ኣሎ፣ ግን ህይወት ምእንቲ ክትረኽቡ ናባይ ክትመጹ ግና ኣይትቕበሉንን ስለ ዝኾንኩም፣ እምቢ ስለ ዝበልኩም፣ ስለ ዝኣበኹም ግና ኣባይ ክትመጹ ስለ ዘይትደልዩ ህይወት ኣይክትረኽቡን ኢኹም ኢሉ ይዛረቦም። ኣብ ወንጌል ዮሃንስ ምዕራፍ 5 ካብ 39 ስጋዕ 40 ዘሎ ኢና እንሪኦ። ጸኒሑ ድማ ባዕሉ ጎይታ ኣነ መን ምዃነይ እንተ ዘይኣመንኩም ኢልዎም፣ ብሓጢኣትኩም ክትሞቱ ኢኹም እሞ፣ ስለዚ ብሓጢኣትኩም ክትሞቱ ኢኹም ዝበልኩኹም በሎም ኣብ ዮሃንስ 8 ጥቕሲ 24። ስለዚ ፍርድን ኩነኔን ሳዕቤን እቲ ንክርስቶስ ዘይምእማንን ዘይምቕባልን ምዃኑ ኣብዚ የርእየና ኣሎ። ነቲ ወዲ ኣምላኽ ትቕበሎ ዲኻ? ንየሱስ ነቲ መድሓኒ ትቕበሎ ዲኻ ወይስ ትነጽጎ? ተኣብዮ ዲኻ ወይስ ሕራይ ትብሎ? ልብኻ ትኸፍተሉ ዲኻ ወይስ ትዓጽዎ? ንሱ መድሓኒ እዩ። ምእንታኻ ኢሉ ሓጢኣትካ ጼሩ ኣብ መስቀል ደሙ ዘፍሰሰ፣ ምእንቲ ሓጢኣትካ ህይወቱ ዘሕለፈ፣ ኣብ ምድሪ ዝተቐብረ፣ ኣብ ከርሲ መሬት ዝኣተወ፣ ብሳልሰይቲ መዓልቲ ኸኣ ምእንቲ ከጽድቐካ ኢሉ ንሞት ስዒሩ ዝተንስአ ወዲ ኣምላኽ የሱስ ክርስቶስ ብኽብሪ ኸኣ ዝምለስ፣ ነዚ የሱስ እዚ ንምድሓንካ እተገልጸ ትቕበሎ ዲኻ? ተኣምኖ ዲኻ? እቲ ኩነኔን ፍርድን ኣብኡ እዩ። እምቢ እንተበልካስ ንርእስኻ ባዕልኻ ካብ ህይወት ዘለኣለም ትኹንና ኣለኻ። የሱስ ኣይኮነን፣ ኣምላኽ ኣይኮነን። ኣምላኽ ኣፍ ደገ ምድሓን ከፊቱ እዩ። ኣምላኽ ናይ ጽድቂ መገዲ ሂቡ እዩ። ብጻዕርን ብድኻምን ብምሕላው ሕግን ላዕልን ታሕትን ብምባልን ጽድቂ ኣይርከብን እዩ ኢሉ ስለ ዝፈለጠ፣ ድኻም ወዲ ሰብ ስለ ዝፈለጠ፣ ኣምላኽ ከሎ ባዕሉ ነቲ ማዕረ ኣምላኽ ምዃኑ ከም ምምንዛዕ ከይረኣየ፣ ንርእሱ ኣትሒቱ ኣዋሪዱ፣ ስጋ ለቢሱ ሰብ ኮይኑ ኣብ ማእከል ሰብ ተረኺቡ፣ ምእንቲ ሓጢኣት ኩሉ ሰብ ከኣ ኩሉ ፍርዲ ኣብ ልዕሊኡ ተቐቢሉ ዝሞተ ኢየሱስ ወዲ ኣምላኽ። ሕጂ እውን ንሱ ንዕኡ ብምቕባል ናይ ዘላለም ህይወት ትረክብ። ንዕኡ ብምእባይ ኣብ ሓጢኣትካ ትጸንዕ፣ ብሓጢኣትካ ትመውት። ንዕኡ ብምምባል ከኣ ፍርዲ ኣምላኽ ኣብ ልዕሌኻ ኢኻ እትጽውዕ። ስለዚ ምርጫ ሰብ፣ ብዛዕባ ምርጫ ሰብ ኣብዚ ይነግረና ከም ዘሎ ነቕልበሉ። ጳውሎስን በርናባስን ከምቲ ጎይታ ዝኣዘዞም እቲ ብስራት ወንጌል ካብ ኣይሁድ ሓሊፎም ናብ ኣህዛብ ከብጽሕዎ እዮም ገጾም ናብ ኣህዛብ ዝመለሱ። እቶም ኣይሁድ ምስ ደፍእዎ ተመሊሶም ገጾም ናብ ኣህዛብ እዮም መሊሶም። ገጾም ናብ ኣህዛብ ክመልሱ ዝገበሮም ከኣ ውሳኔኦም፣ እቲ ዝገበርዎ ውሳኔ ቃል ኣምላኽ ከም ዝድግፎም ነቶም ኣይሁድ ከፍልጥዎም ከለዉ ድማ እቲ ኣቐዲሙ ብነቢይ ኢሳይያስ ብዛዕባ እቲ መሲሕ እተነግረ ትንቢት እዮም ኣዘኪሮሞም። እቲ ትንቢት ከኣ ከምዚ ዝብል፣ እወ ንሱ ይብል ንነገድ ያዕቆብ ንምትንሳእ፣ ነቶም እተረፉ እስራኤል ንምምላስ፣ ባርያይ ምዃንካ ኣዝዩ ሒደት እዩ ምስ በለ፣ ምድሓነይ ክሳዕ ወሰን ምድሪ ምእንቲ ክበጽሕ ብርሃን ኣህዛብ ከኣ ክገብረካ እየ ኢሉ። እቲ ምድሓን ናብ እስራኤል ብርሃን ክኸውን ተጸውዐ እስራኤል እዩ። እስራኤል ምስ ኣበየ ግና ምድሓነይ ክሳዕ ወሰን ምድሪ ምእንቲ ክበጽሕ ብርሃን ኣህዛብ ገበርኩኻ ይብል እዩ እሞ ሕጂ ንኸይድ ኣለና፣ ብርሃን ኣህዛብ ክንከውን ጸዊዕና እዩ እግዚኣብሔር ኢሎም ጳውሎስን በርናባስን ገጾም ካብ ኣይሁድ መሊሶም ናብ ኣህዛብ እዮም ከይዶም። ኣምላኽ ንኣይሁዳውያን ከድሕኖም ምዃኑ እንተነገሮምሲ፣ ንኣህዛብ ግና ግዲ ዘይብሉ ገይሮም እዮም እስራኤላውያን ወሲዶሞ ዝነበሩ። ኣምላኽ ግና ካብ ጥንቲ ካብ ቀደም ምድሓኑ ንኣይሁድ ጥራይ ከም ዘይኮነ ኣፍሊጡ ነይሩ እዩ። እቲ መሲሕ ንምድሓን ክግለጽ ከሎ ንምድሓን ህዝብን ኣህዛብን እምበር ንምድሓን ህዝቢ ወይ ንምድሓን ኣይሁድ ጥራይ ኣይኮነን እተገልጸ። ጽሑፋት ብሉይ ኪዳን ከኣ ነዚ ሓቂ እዚ የረጋግጹልና እዮም። እቶም ኣይሁዳውያን እቲ መሲሕ ክመጽእ ከሎ ንምድሓንና እዩ። እቲ መሲሕ ክመጽእ ከሎ ክብጀወና እዩ። ከምቲ ሙሴ ካብ ግብጺ ዘውጻና፣ ሕጂ ድማ እቲ ዝግለጽ መሲሕ ካብ ባርነት ሮም፣ ካብ ኩሉ ክፉእ ነገር ህይወትና ለዊጡ ብሰላም ከንብረና እዩ። ንሱ መድሓኒና እዩ፣ መድሓኒ እስራኤል እዩ ጥራይ ኢሎም ይወስድዎ ነይሮም። ንኣህዛብ ግን ከም ዘይግብኦም፣ መድሓኒኦም ከም ዘይኮነ ገይሮም እዮም ዝወስድዎ ዝነበሩ። እዚ ግና ነቲ ኣብ ጽሑፍ ዘሎ ክኽሕድዎ ብርእሶም ስለ ዝፈተው እምበር፣ ኣምላኽ ኣቐዲሙ ንህዝብን ኣህዛብን፣ ህዝቢ ክብል ከሎ እስራኤል፣ ኣህዛብ ክብል ከሎ ከኣ ነቶም ዘይተገዝሩ፣ ካብ ዓሌት እስራኤል ወጻኢ ዝኾኑ፣ ንህዝብን ኣህዛብን ከድሕን ካብ መጀመርያ እማመ ኣምላኽ ከም ዝኾነ እቲ ቃል ኣምላኽ ዝነግረና። ኣብ ኢሳያስ ምዕራፍ 42 እንተኸድና፣ ካብ ጥቕሲ 1 ጀሚርና ከነንብቦ ከለና፣ እንሆ ዝድግፎ ባርያይ፣ ሕሩየይ፣ ነፍሰይ ብእኡ ባህ ዝብላ፣ መንፈሰይ ኣብ ልዕሊኡ ኣሕዲረ ኣለኹ። ንሱ ነህዛብ ፍትሒ ከውጻሎም እዩ ይብለና። እቲ ዝመጽእ መሲሕ፣ እቲ መንፈስ እግዚኣብሔር ዝሓደሮ ወልድ እግዚኣብሔር የሱስ ክርስቶስ ነህዛብ ፍትሒ ከውጽኣሎም እዩ ይብለና። ኣብ ጥቕሲ 2 ኣይክጭድርን፣ ድምፁ ዓው ኣቢሉ ኸኣ ኣብ ኣደባባይ ኣይከስምዕን እዩ። ጭፍሉቕ ሻምብቆ ኣይክሰብርን፣ ተኻኺ ጥዋፍ ድማ ኣይከጥፍእን እዩ። ፍትሒ ብሓቂ የውፅእ። ጥቕሲ 4 ፍትሒ ኣብ ምድሪ ክሳዕ ዝምስርት ይብል። ንምድሪ እዩ ፍትሒ ዘምፀላ፣ ንኣይሁዳውያን ጥራይ ኣይኮነን፣ ንብዘላ ዓለም ከድሕን ከም ዝመፅእ ይነግረና። ፍትሒ ኣብ ምድሪ ክሳዕ ዝምስርት ሓይሉ ኣይሓምቕን፣ ኣይሕለልን፣ ደሴታት ከዓ ሕጉ ክጽበያ እየን ይብል። ጥቕሲ 5 እቲ ንሰማያት ዝፈጠሮም ዝገተሮም፣ ንምድርን ንሳ እተብቁሎን ዝዘርግሐ፣ ነቲ ኣብኣ ዘሎ ህዝቢ ኸዓ ትንፋስ ዝሃበ፣ ነቶም ኣብኣ ዝመላለሱ ድማ መንፈስ ዝሃበ እግዚኣብሔር ኣምላኽ ከምዚ ይብል ኣሎ። እግዚኣብሔር ብዛዕባ ኩሉ ፍጡሩ፣ ብዛዕባ ደቂ ኣዳም ኩሎም ከም ዝግደስ፣ ባዕሉ ዝፈጠሮም መንፈሱ ዝሃቦም እናበለ ብዛዕባኦም ይዛረብ። እግዚኣብሔር ከምዚ ይብል ኣሎ፣ ኣዒንቲ ዕውራት ምእንቲ ክትከፍት፣ ንእሱራት ካብ ቤት ማእሰርቲ፣ ነቶም ኣብ ጸልማት ዝነብሩ ኸዓ ካብ ማእሰርቶም ምእንቲ ኸተውፅኦምሲ፣ ኣነ እግዚኣብሔር ብጽድቂ ጸዋዕኩኻ፣ ብኢድካ ክሕዘካን ክሕልወካን ኪዳን ህዝቢ፣ ኪዳን እስራኤል፣ ኪዳን ህዝቢ፣ ብርሃን ኣህዛብ ከዓ ክገብረካ እየ። ንህዝብን ንኣህዛብን ከድሕን የሱስ ክርስቶስ ከም ዝመጸ፣ እቲ እማመ ኣምላኽ ምድሓን ኩሉ ዓለም፣ ምድሓን ደቂ ኣዳም ከም ዝነበረ ብሉይ ኪዳን እውን ይገልጹልና እዮም። ኣብ ግብረ ሐዋርያት ምዕራፍ 26 ጥቕሲ 22 23 እውን ሐዋርያ ጴጥሮስ ክሰብኽ ከሎ ከምኡ ኢሉ ኣሎ። ግናኸ ንዓብይን ንንእሽቶን ክሳዕ እዛ መዓልቲ ደው ኢለ እናመስከርኩ ካብ ኣምላኽ ረድኤት ተቐቢለ ኣለኹ ኢሉ ጳውሎስ እዩ ዝዛረብ ዘሎ። ብዘይ እቲ ሙሴን ነቢያትን ክኸውን ከም ዘለዎ እተዛረብዎ፣ ማለት ክርስቶስ ሓሳረ መከራ ከም ዝጸግብ፣ ከም በኹሪ ትንሳኤ ምዉታት እውን ንህዝብን ነህዛብን ብርሃን ከም ዘበስር ኢለ ሓንቲ እኳ ኣይተዛረብኩን። ጳውሎስ ብዛዕባ ርእሱ ክመጻረ ኣብ ቅድሚ ንጉስ ኣግሪጳ ምስ ቀረበ ዝበሎ እዩ። ኣነ እቲ ዝነገርክዎ እዚ ኢሉ፣ እቲ የሱስ ክርስቶስ እቲ ዝመጽእ፣ እቲ ዝሞተ ካብ ምዉታት ከዓ ዝተንስአ፣ ንህዝብን ነህዛብን ብርሃን ከበስር ኢሉ ይኹኒ ኢሉ እቲ ወንጌል ነህዛብን ንህዝብን ከም ዝኾነ ይነግር። ኣይሁድ ነቲ መሲሕ ንየሱስ ክርስቶስ ስለ ዝነጸግዎ እዩ ወንጌል ንኣህዛብ እተሰብከ ዝብል ኣረኣእያ ጌጋ እዩ። ኣይሁድ ስለ ዝነጸግዎ ኣይኮነን ወንጌል ናብ ኣህዛብ ከይዱ። ካብ መጀመርያ እቲ እማመ ኣምላኽ ንኣይሁድን ንኣህዛብን እዩ ወንጌል፣ ንብዘላ ዓለም እዩ፣ ንኹሉ ዓሌት እዩ ጎይታናን መድሓኒናን የሱስ ክርስቶስ ምድሓኑ ዝቐረበ። የሱስ ክርስቶስ ጎይታና ንምድሓን ህዝብን ኣህዛብን እዩ ስጋ ለቢሱ ኣብ ምድሪ ተገልጸ። ሓጢኣት ደቂ ኣዳም ከርሕቕ እዩ። የሱስ ኣምላኽ ክንሱ ነቲ ማዕረ ኣምላኽ ምዃኑ ከም ምንዛዕ ከይረኣየ ስጋ ለቢሱ ሰብ ኮይኑ ንዓለም እተገልጸ። ሓጢኣት ኩላ ዓለም ኣብ ስጋኡ ጸይሩ ድማ ብዘሰክሕ መቕጻዕቲ መስቀል ኣብ ክንዲ ኩሉ ወዲ ኣዳም ተቐጽዐ፣ ሞተ፣ ተቐብረ። ከምቲ ጽሑፋት ዝብልዎ ኸዓ ካብ ምዉታት ኣብታ ሳልሰይቲ መዓልቲ ተንስአ። ስለዚ ክርስቶስ ምእንቲ ምድሓን ኩላ ዓለም እዩ ኣብ መስቀል ዝወዓለ። ክብሪ ንኣምላኽ ይኹን። እቲ ብክርስቶስ ንደቂ ሰባት ዝቐረበ ምድሓን ኣምላኽ ግና ብቕደም ተኸተል ክንሪኦ ከለና መጀመርያ ንኣይሁድ ይቐሪቡ፣ ድሓር ከኣ ንኣህዛብ። እቲ ጳውሎስን ባርናባስን ነቶም ኣይሁድ እግዚኣብሔር ክሳዕ ወሰን ምድሪ ምድሓን ምእንቲ ክትከውን ነህዛብ ብርሃን ገበርኩኻ ኢሉ ኣዚዙና እዩ እሞ፣ እንሆ ገጽና ናብ ኣህዛብ ንመልስ ኣሎና ዝበልዎ፣ እቲ ምድሓን ኣምላኽ ንኣይሁድ ጥራይ ከም ዘይኮነ ንኹሎም ኣህዛብ ከም ዝኾነ እውን እዩ ዘረጋግጽ ዘሎ። ክብሪ ንኣምላኽ ይኹን። እግዚኣብሔር ይመስገን። ስለዚ እቲ ኣሉታዊ መልሲ ናይቶም ኣይሁዳውያን ርኢናዮ ኣሎና። እቲ ሓሳብ ኣምላኽ ከኣ፣ እቲ እማመ ኣምላኽ ከኣ እንታይ ከም ዝኾነ ርኢናዮ ኣሎና። እቲ ዝዓበየ ሎሚ ካብዚ ክንመሃሮ ኣብ ልብና ሒዝናዮ ክንከይድ ዝደሊ ቀዳማይ እቲ ምርጫ ሰብ እዩ። ምርጫ ሰብ፣ ምርጫ ሰብ፣ ሰብ ብምርጭኡ እዩ ንሲኦል ዝኸይድ። ካብቶም ሲኦል ዝኸዱ ሓደ እኳ ብዘይ ምርጭኡ ኣብኡ ዝኸደ የለን። ኩላቶም ነቲ ንምድሓን ዝመጸ የሱስ ብዘይ ምቕባሎም እዮም ኣብ ሲኦል ዝኸዱ። ስለዚ ሲኦል ሰፈርካ ክትገብሮ ትኽእል ኢኻ። ሲኦል መወዳእታ መዕረፊኻ ክትገብሮ ትኽእል ኢኻ ብምርጫኻ። ካብኡ ክትወጽእ ከኣ ትኽእል ኢኻ። እቲ መውጽኢ መገዲ የሱስ ክርስቶስ እዩ። እቲ መምለጢ የሱስ እዩ። መዕረፊኻ ከጸብቕ ዝኽእል የሱስ እዩ። ኣብ ናይ ዘለኣለም ዕረፍቲ ከእትወካ ዝኽእል የሱስ እዩ። ንምድሓንካ ኣብ መስቀል ዝወዓለ ብጀካ የሱስ ካልእ የለን። ንሱ ኸኣ እዩ ክብጀወካን ከድሕነካን ኣብ ቅድሚ ኣምላኽ ጽድቂ ክበካ፣ ተቐባልነት ክትረክብ ክገብረካ ዝኽእል ንሱ ጥራሕ እዩ። መላእኽቲ ኣየድሕኑኻን እዮም። ጻድቃን ኣየድሕኑኻን እዮም። ካልኦት ኣለዉ ዝበሃሉ ኣየድሕኑኻን እዮም። ንስኻ ንርእስኻ እውን ከተድሕና ኣይትኽእልን ኢኻ። ግብርኻ እውን ኣየድሕነካን እዩ። ከድሕነካ ዝኽእል ኣምላኽ ዝለኣኾ፣ ኣምላኽ ዝኾነ፣ ሰብ ዝኾነ፣ ምእንቲ ሓጢኣት ኢሉ ኸኣ ርእሱ መስዋእቲ ዝገበረ የሱስ ክርስቶስ ጥራሕ እዩ። ብኡ ክንድሕን ዝግባእ ኣብ ትሕቲ ሰማይ ንደቂ ሰባት ዝተዋህበ ካልእ ሽም የለን። ካልእ ጎይታ የለን። ካልእ መድሓኒ የለን። የሱስ ክርስቶስ ጥራይ መድሓኒ። ንሱ እዩ መገድን ሓቅን ህይወትን። ናብ ኣቦ ከቕርበካ ዝኽእል መድሓኒ ንሱ ጥራይ እዩ። እቲ መገዲ ንሱ ጥራይ እዩ። እቲ ንምድሓን ተዋህበ ንሱ ጥራይ እዩ። ብኡ ዝኣምን ኣይኩነንን እዩ። ብኡ ዝኣምን ኣይፍረዶን እዩ። ብኡ ዝኣምን ናይ ዘላለም ህይወት ክረክብ እዩ። ብኡ ዘይኣምን ግና ድሮ ተፈሪድዎ ኣሎ። ንየሱስ ትቕበሎ ዲኻ? ንየሱስ ከም መድሓኒኻ ውሽጥኻ ስፍራ ትህቦ ዲኻ? እታ መዓልቲ ምድሓን ሎሚ እያ። እታ መዓልቲ ምምላስ ሎሚ እያ። ጽባሕ ኣይኮነትን፣ ድሕሪ 1 ሰዓት ኣይኮነትን። እዛ ቃል እዚኣ ዝሰማዕካላ ግዜ እታ መዓልቲ ምድሓን ሽዓ እያ። እታ ቅብልቲ ግዜ ሕጂ እያ። እታ ኣምላኽ ዝሃበካ ግዜ ክትንስሓላ እዚኣ እያ። ድሕሪ ቁሩብ ሰዓታት እንታይ ከም ትኸውን ኣይትፈልጥን ኢኻ። ሎሚ ዕድል ተዋሂቡካ ኣሎ ንየሱስ ክርስቶስ ከም መድሓኒኻ ከም ጎይታኻ ጌርካ ተቐበሎ። ክብሪ ንኣምላኽ ይኹን። ንሎሚ ኣብዚ ከኣኽለና እዩ። ምስዚ ሎሚ እተመሃርናዮ ዝተተሓሓዘ እቲ ልዑላዊ ፍቓድ ኣምላኽ ኣብ ምድሓን እንታይ ከም ዝኾነ ክንርኢ ኢና። እግዚኣብሔር ይባርኽኩም። ሓጺር ጸሎት ጸሊና ኣገልግሎትና ክንውድእ ኢና። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣሎና። ሎሚ ቃልካ ስለ ዝመጸና ክብሪ ንበካ። እግዚኣብሔር፣ ከምቲ ንሰብ እብራውያን ዝተነግረ፣ እቲ ቃል ኣብ ልቦም ምስኦም ስለ ዘይሓበረስ ኣይጠቐሞምን ተባሂሉ ኣሎ እሞ፣ ኣምላኽ ሎሚ ግና ዝሰማዕናዮ ብእምነት ምሳና ክሓብር ክጠቕመና፣ ንፈውሲ ክኾነና፣ ንምድሓን ክኾነና፣ እግዚኣብሔር ንቓልካ እግዚኣብሔር እናዘከርካ ኣብ መንፈስና ክትሓትሞ፣ ኣብ ኣእምሮና እናምጻእካ ከተዘክረና፣ ክንእዘዞ ኸኣ ብሓይሊ ጸጋኻ ክትድግፈና፣ እግዚኣብሔር ኣምላኽ ንጽሊ ኣሎና። ኦ ኣምላኽና፣ እታ ናይ ዘላለም ህይወት ካብ ትተርፈናስ፣ ካልእ ኩሉ ይትረፈና፣ ንሳ ኣይትትረፈና። ኩሉ ሓላፊ እዩ፣ ኩሉ በላይ እዩ፣ ኩሉ እግዚኣብሔር ጎይታ ሰራዊት ከም ዘይነበረ ክኸውን እዩ። እቲ ናትካ ነገር ጥራይ ንዘለኣለም ዝነብር። ኦ ኣምላኽ፣ ናትካ ክንሓሪ ርድኣና። ነቲ ዝለኣኽካዮ ወድኻ የሱስ ክርስቶስ ስፍራ ክንቦ ርድኣና። ርእስና ኣሕሊፍና ክንበካ ርድኣና። እግዚኣብሔር ኣምላኽ፣ ብኣኻ ክንኣምን፣ ብወድኻ ክንኣምን፣ ንወድኻ ኣብ ልብና ስፍራ ክንቦ ርድኣና። እግዚኣብሔር ኣምላኽና፣ ኩሉ ክብሪ ንኣኻ ንበካ ኣሎና። ክንጠፍእ ዘይሓደግካና፣ ተፍቅረና ኣምላኽ፣ ፍቕርኻ ማእለያ ዘይብሉ፣ መወዳእታ ዘይብሉ ኣምላኽ፣ ስለ ፍቕርኻ፣ ስለ ሓልዮትካ፣ ስለ ምክንኻንካ፣ ስለ ዝሃብካና ኩሉ በረኸት፣ በረኸት ሰማይን ምድርን ጎይታ፣ ስለ ኩሉ ነመስግነካ ኣሎና። ጎይታናን ኣምላኽናን ተመስገን። ሕጂ ድማ ኣገልግሎትና ወዲእና ክንከይድ ከለና ኣብ መገዲ ምሳና ኩን፣ ካብ ክፉእ ሓልወና። ኦ እግዚኣብሔር፣ ካብ ዕንቅፋት ሰውረና፣ ካብ ምኽሪ ጸላኢ ሰውረና። ብሰላም ብደሓን ንቤትና መለሰና። ቤትና ኸዓ ቤት ሓጎስ፣ ቤት ምስጋና፣ ቤት ጸሎት፣ ቤት መዝሙር፣ ቤት ሰላም ግበረልና። ክብሪ ኩሉ ንኣኻ ይኹን። ጸሎትና ስለ ዝሰማዕካ ተመስገን። ብሽም የሱስ ኣሜን፣ ኣሜን፣ ኣሜን። እግዚኣብሔር ይባረኽኩም። ብበረኸት ኪዱ፣ ጸጉ የብዝሓልኩም።